ሰላም ኮነ፣ ሰላም ሰላም ሰላም። ከመይ ውዒልኩም? I think so first time live እያ ትኸይድ ዘላ እዚኣ ኣብ ዩቱብ and ፌስቡክ። Let me know እንድሕር ገለ ሓደጋታት መፅዩ። ብዝኾነ ከመይ ኣለኹም? ከመይ ቀኒኹም? Thank you so much. 1000 ሳብስክራይብ ኣትያ ወይ ከዓ ሳብስክሪፕሽን። So thank you. ስለዚ ከምቲ ዘየለ ክንቅፅል ኢና፣ ሕጂ ኣብዚ ክንመሃር ኢና ማለት እዩ። So እንታይ እዩ፣ make sure እስኪ ኣብ ፌስቡክ ኣትየን ዘይኣተኹን እየ ከረጋግፅ ደለ። I think ኣብ ፌስቡክ እውን ኣትየ ኣለኹ። So I'm happy. Yeah, oh my goodness. Alright, Facebook and YouTube. ስለዚ ናይ ሎም መዓልቲ ንእሽተይ ኣርእስቲ እየ ክተናኽፍ። እንታይ ኢና፣ ንመፈተኒ እየ ገይረዮ ዘለኹ። Thank you በሬ። ንመፈተኒ እዚ እምበር ብዝያዳ ክንመፅእ ኢና ማለት እዩ። So why the stock market ወይ ከዓ ዕዳጋ ናይ ኣክስዮን ስለምንታይ ኣሉታዊ ወይ ከዓ ቀይሕ ተራእዩ ይመስለኩም ሎሚ? So ትማሊ ኢለ ነይረ፣ ዝኾነ ሪፖርት ክህልወና እዩ ፅባሕ። ብዛዕባ እቲ ሪፖርት እየ ክዛረብ እምበር ሕጂ ንመፈተኒ ኣሕዋት፣ ካብ ሕጂ እቲ ላይቭ ስትሪሚንግ በይኑ እዩ። እዚ ኢኻ ኢንጆይ ዝገብሮ፣ ኣነ ኣብዚታት ብዙሕ ክፅዕን እየ፣ ከምዚ ክገብር እየ ማለት እዩ። So ስለምንታይ ስታክ ማርኬት ሎማዓንቲ ሬድ ኮይኑ? ዋይ ብሓፈሻ ቁጠባ ሬድ ኣሎ? ስለዚ እንታይ ኢኸ ክመፅእ፣ ናበይ ይመስል? ኣብዚ ኣርእስቲ ኢና ክንዛረብ። ከም መእተዊ ክሳብ ዝኾነ ዳታ ርኢና ኢና። ትማሊ ርኢና፣ ሎማዓንቲ ርኢና። መጀመርያ ቅድሚ ናብ ምእታዊ እንታይ እዩ ንኢኮኖሚ ፋክተር ዝኾነ ሸር ክገብረልኩም እየ። ካብ ጎግል ሲምፕል ወርድ እየ ሸር ክገብር። ንኢኮኖሚ ፋክተር፣ ነዚ ቁጠባ እዚ ኮይኑ፣ እዚ ኮይኑ፣ እዚ ኮይኑ ዘብሎ እንታይ እዩ ቀንዲ ኪለኒ? So you can see this shares. ሸር ትሪእዎ እንድሕር ኣለኹም በሬ። Sure, thank you. እቲ ቀንዲ ፋክተር ዝኾነ ንቁጠባ ኣብዚ ሰዓት እዚ ዘይኮነ ሓፈሻዊ ናይ ኢኮኖሚ ካብ ጎግል ወይ ከዓ ከይድኩም ክትረኽቦ ተለኹም፣ መጀመርያ GDP ዝበሃል ኣሎ። GDP ኣብ ዝሓለፈ ቪድዮታትና ብዙሕ ኢልና ኢና ኣሕዋት። ግሮስ ዶሜስቲክ ፕሮዳክት ማለት እዩ። ናይ ሓንቲ ሃገር ቁጠባ ዕቤታን ልዕላኣን ወይ ከዓ ዘረጋግፅ መዐቀኒ ናታ እዩ ማለት እዩ። ውሽጣዊ ፍርያት ናይ ሓንቲ ሃገር እዩ። እዚ ተማሂርና ኢና፣ ክንቅፅሎ ኢና እውን። ኢምፕሎይመንት ፊገርስ፣ ሰራሕተኛታት ወይ ከዓ ሌበር ማለት እዩ። ኣንኢምፕሎይመንት እንድሕር በዚሖም፣ ካብ ስራሕ ዓዲ ውዕል እንድሕር በዚሖም እንታይ ይኸውን? ቁጠባ ናይቲ ዓዲ እንታይ ኮይኑ ኣሎ ማለት ኣብ ሕማቕ ኣሎ። GDP ኔጌቲቭ ወይ ከዓ ክልተ GDP እንድሕር ዳውን ኮይኑ ወይ ከዓ መዐቀኒ ውሽጣዊ መዐቀኒ ናይቲ ሃገር እንድሕር ክልቲኡ ኔጌቲቭ ኮይኑ ከዓ ኣብ ረሲሽን ኣላ እታ ሃገር ንብላ። ስለዚ እዚ ኣይኮነን ዘሎ። ኣንኢምፕሎይመንት እውን ስቲል 3.5 እዩ ዘሎ ኣብ USA። እንታይ እቲ ቀንዲ ፀገም ኮይንና ዘሎ? ሳልሳዊ ኢንዳስትሪያል ፕሮዳክሽን፣ እታ ሃገር ተፍርላ ዶ ዝኾነት ሃገር? እዚ ኣብ ኢኮኖሚ፣ ብኢኮኖሚ ክሳብ ዝኾነ ሓደ ብሓደ ክመፅእ ፀገም ኣይኮነን። ኢንዳስትሪያል ፕሮዳክሽን ሓንቲ ሃገር ተፍርላ ዶ፣ ፍረ ኣለዋ ዶ፣ ዝኾነ ኣውትፑት ትገብር ዶ፣ ኢምፖርት ኤክስፖርት ኩሉ ትገብር ዶ? ራብዓይ ኮንሱመር ስፐንዲንግ። ኮንሱመር ስፐንዲንግ ማለት ዝኾነ ሰብ ኣቕሓ ይገዝእ ዶ፣ ንብረት ይገዝእ ዶ፣ ገዛ ይገዝእ ዶ፣ ወትኤቨር ስፐንድ ንገብር ዶ፣ ደሞዝና ተዋሂብና ማለት እዩ። እንድሕር ዘይንገብር ኮይና በቃ ሽግር ኣሎ ማለት እዩ። ናምበር 5፣ that is እታ መግለፂ ዝገብረላ ኣሎ ማለት ኢንፍሌሽን ወይ ከዓ ብትግርኛ እንታይ ትበሃል? ዝቕባበ ትበሃል። ዝቕባበ እዚ ኣብዚ እዩ ሽግር ፈጢሩልና ዘሎ ሕጂ ንዓና። ብሰንኪ እዚ ዝቕባበ ቁጠባ ናይ ስታክ ድዩ ቁጠባ ናይ ሓፈሻዊ እንታይ ኮይኑ ኣሎ? ዳውን ኮይኑ ኣሎ። So ኢንፍሌሽን እንታይ እዩ ንዝብል ሕቶ፣ ኩሉ ሻዕ እቲ ጉድ ኤንድ ሰርቪስ ዋጋታት ክውስኽ ከሎ፣ ነገራት ዋጋታት ክውስኽ ከሎ፣ ብሕፅር ዝበለ ኣብ ዝሓለፈ እውን ኢልና ነርና ኢና፣ ግን let me set some Google's images ዝፈትዋ እዚኣ ንህልኩም። ዝቕባበስ እንታይ ማለት እዩ? ዝቕባበ ናይ ሓደ ዋጋ ንብረት ክውስኽ ከሎ፣ ንኣብነት እዛ ኮፊ፣ ንሓንቲ ቢከሪ ኮፊ ኣብ 1970 ክንደይ ነይራ? ሕርካም ነይራ። ኣብ 2022 ቅርሽን 85 በፂሓ። እንታይ ስለ ዝኾነ እዩ? እቲ ገንዘብ ዝቕባበ ስለ ዘበለ እዩ ጥራሕ እዩ። ቫልዩ ናይቲ ገንዘብ፣ ሓይሊ ናይቲ ገንዘብ እንታይ ኮይኑ ኣሎ? ናይ ዕድጊ ምግዛእ ዕድጉ ኣብ ዝሓለፈ 1970ን ሕጅን ዘሎ ፍልልይ ኣሎ። That's why ነገራት ዝውስኽ። That's why ሓደ ትካል ንበሎ ወይ ከዓ ሓደ ገዛ ንበሎ ብ200 ትገዝኦ እሞ 300፣ 400 ድሕሪ 5 ዓመት፣ ድሕሪ 6 ዓመት ዝኸውን። This is the word. Because እቲ ሓይሊ ናይቲ ገንዘብ፣ እቲ ፓወር ናይቲ ገንዘብ፣ እቲ ክዕድጎ ዝግብኦ ሰዓት እንታይ እንዳኾነ እዩ ዝወፅ? እንዳወሰኸ እዩ ዝኸይድ። ዩዥዋሊ ኣብ ዓመት 2%፣ 3%፣ 2.5 እንዳወሰኸ ይኸይድ። እታ ቅርሺ ሓንቲ ጸባ ትገዝኣ ነበርካ ኣብዚ ዓመት እዚ ብቅርሺ እንድሕር ትገዝኣ ነርካ ንዓመታ ቅርሽን 2 ሳንቲምን ክትከውን ኣለዋ። ሶ እቲ ገንዘብ እንዳበርከተ ይበርክት። ነዚ ንምንታይ እዩ ጽቡቕ ዝበሃል እዚ ኣሕዋት? ለሰይ ኣሰት እንድሕር ኣሊካ፣ እቲ ኩሉ ሻዕ ንብሎ ንሕና ኣሰት፣ ኣሰት እንድሕር ግዛ፣ ኣሰት፣ ኣሰት ንብሎ። ኦኬ፣ ኣሰት እንድሕር ኣለካ ኮይኑ፣ ዝኾነ ንብረት እንድሕር ገዚእካ ኣሊኻ፣ እታ ንብረትካ ሲምፕል ዝፈትዎ ኩሉ ሻዕ ክመጽእ። ንምንታይ ደስ በለ ገዛ ጥራሕ እዩ ዝብል ኣይትበሉኒ፣ ገዛ እየ ክብል። ምኽንያቱ ሓንቲ ገዛ እንድሕር ገዚእካ እዛ ሰዓት እዚኣ ንሳ ዋጋ ክትውስኽ እምበር ኣይትቕንስን እያ at all። ኦኬ፣ ባንክራፕሲ ክረአ ይኽእል፣ ረሲሽን ክረአ ይኽእል፣ ብዙሕ ነገር ክጋጥም ይኽእል። ዋላ ረሲሽን እንተተረኣየ፣ ዋላ ዕንወት ማርኬት እንተረኣየ፣ ንስኻ እታ ገዛ ጥራይ ትሽጣ ኮፍ ኣብላ እምበር እንታይ ክትከውን እያ? በቃ ክትውስኽ ጥራሕ እያ ትኽእል። That's the inflation ማለት እዩ። ካልእ ዝበሃል ኣይኮነን። ስለዚ እዚ ኢንፍሌሽን እዚ ሃይ ንኻይከውን፣ ብዙሕ ንኻይከውን፣ እቲ ማርኬት ስቕ ኢሉ ዕልቕላቕ ንኻይፍጠር ነዚ መን እዩ ዝከላኸሎ? ፌደራልስ። እንታይ ኣጋጢሙና ዘሎ ኣብዚ ሰዓት እዚ እንተኢልኩም፣ ኢንፍሌሽንና ብጣዕሚ ሃይ ኮይኑ፣ ዝቕባበ ብጣዕሚ ሃይ ኮይኑ፣ ዓሚ እዚ እዋን ናይ ጁላይ ሪፖርት፣ ናይ ወርሒ 7 ሪፖርት 8.5 ነይሩ ሄድላይን። ነገራትና ሲ ብ8.5 ወሲኹ። እንታይ ኢና ንብል ዘለና? እዛ ካፊ እዚኣ ንሪኣ ዘለና 1.85 ነበረት፣ ብ8.5 ፐርሰንት ወሲኻ ብለና ኣሎ። ካልኩሌሽን የብለይን። ካልኩሌት ተገይርና ናብ 2 ቅርሺ ናብ ገለ ክትኣቱ እያ ማለት። ስለዚ እንታይ ገይርዎ? መዓት ኣብቲ ማርኬት ዝቕባበ መዓት ገንዘብ ተፈጢሩ። ስለዚ እንታይ ክገብሩ ኣለዎ ሕጂ ፌደራል? ነዚ ንምጉዳል ክልተ ነገር ይጥቀሙ ኣብ ሞኒተሪ ፖሊሲ ማለት እዩ። ሓደ ኢንተረስት ሬት ወይ ከዓ እቲ ሬት፣ እቲ ናይ ዕዳጋ ንስኻ ገንዘብ ስእልካ ንኻይትልቃሕ ንኻይተምፅእ ሃይ ይገብርዎ። እቲ ኢንተረስት ሬት፣ እቲ ወለድ ላዕሊ ይገብርዎ ንነገራት። እቲ ወለድ እንድሕር ኣዝዩ ላዕሊ ገይሮሞ ኣሊኦም፣ ንስኻ ከድካ ቢዝነስ ተሊካ ድዩ መኪና ድዩ ክትገምፅእ ኣይትኽእልና። ምክንያቱ ኢንተረስት ሬት እንድሕር 10፣ 12 ፐርሰንት፣ 10፣ 12 ፐርሰንት ተገይሮሞ ክትልቃሕ ኣይትኽእልን ኢኻ። ስለዚ ጠጠው ክትብል ኢኻ። ሶ ነቲ ማርኬት ከረጋግእዎ ማለት እዩ። ሓደ ሰብ ከይዱ ሲ ካይገዛዝእ ካይሸማምት፣ ድኳን እንተነይሩካ ካልኣይ ድኳን ከይተውፅእ፣ መኪና እንተነይሩካ ካልኣይቲ መኪና ከይተውፅእ፣ ብልቓሕ ንካይትኸይድ ነቲ ገንዘብካ፣ ነቲ ገንዘብ የርሕቕዎ ኣለዉ፣ ስኩዊዝ ገብርዎ ኣለዉ። ብኻልኣይ ክሳብ 9 ትሪልዮን ናይ ባላንስ ሺት ናይ ፌደራልስ ሃይ ገንዘብ ነይሩ ኣብ ቦንድስ ማለት እዩ። እንታይ ገይሮሞ ንሱ ከዓ ዩዥዋሊ ይገዝኦ ነይሮም ኣብ ዝሓለፈ ክሳብ 120 ቢልዮን ኣብ ግዜ ኮቪድ፣ ብግዜ ኮቪድ እንዲ መፂና ኢንፍሌሽን፣ ሶሪ ሚስ ዝገበርኳ፣ ብግዜ ኮቪድ ይመፂና ኢንፍሌሽን። መዓት ትሪልዮንስ ን ትሪልዮንስ ገንዘብ ፕሪንት ስለ ዝገበረ ኣብቲ ገንዘብ ኣብቲ ማርኬት መሊኡ። ሶ ገንዘብ መሊኡ ማርኬት፣ ፕሮዳክሽን ግን ኣይነበረን፣ ኣይነፍርን ከዓ ነርና ንሕና። ንሕና እንድሕር ተዘየፍሪና ብምንታይ እዩ ክመፅእ? ኦኬ፣ ንስኻ ኣብ ገዛ ኮፍ ኢልካ ገንዘብ እንድሕር ትወሃብ ኮንካ ምንም ኢንፍሌሽን ጥራሕ ትፍጠር ወይ ከዓ ዝቕባበ ጥራሕ ትፍጠር። ንስኻ ወፊርካ ሰሪሕካ እንድሕር ኣቲኻ ናይታ ስራሕካ ረሃፅካ እንድሕር ተኸፊልካ ግን ኣፍሪኻ ኣለኻ ናብቲ ኮሚኒቲ፣ ኣፍሪኻ ኣለኻ ናብቲ ሶሳይቲ። ዝሓለፈ ምምሕዳር ናይ ባይደን ኣብዚ ቁሩብ ፀይቂ ተገይሩ ማለት እዩ። እዚ ክብል ከለኹ ንኩሉ ዓለም ፀሊዎ እዩ። ሶ ሕጂ እንታይ ይገብሩ ኣለዉ? ነዚ ማርኬት ንምርግጋእ እቲ ኢንተረስት ሬት ይቆርፁ። እንደገና ከዓ QT ዝበሃል ኣሎ። ነቲ 9 ትሪልዮን ከዓ ገንዘብ ይስሕብዎ ኣለዉ። ኦልሞስት 95 ቢልዮን ከዓ ወርሒ የውፅሉ ኣለዉ ማለት እዩ። So that's why ማርኬትና ሬድ ዝኸውን ዘሎ፣ that's why ማርኬትና ዕልቕለቕ ዝኸውን ዘሎ፣ that's why ረሰሽን ወይ ከዓ ውድቀት ማርኬት ንፈርህ ዘለና። ምክንያቱ ብጣዕሚ ስኩዊዝ ገይሮሞ ልዕሊ 2 ዓመት ይኸውን ኢንተረስት ሬት ካት ይወስድዎ፣ ይውስኽሉ ኣለዉ፣ ይውስኹ ይውስኹ ኣለዉ። ኣዚኣ ክትሕዝዋ ደልያ ሕጂ። ሕጂ ግን ኢንተረስት ሬት ኣብ ትሕቲ ቁፅፅር፣ ሶሪ፣ ኢንፍሌሽን ኣብ ትሕቲ ቁፅፅር ኣትዩ ኣሎ። ኢንፍሌሽን ዝቕባበ ኣብ ትሕቲ ቁፅፅር ኣትዩ ኣሎ። That's why ናብኡ ኢና ክንመፅእ። እቲ እንድሕር ዝቕባበ ኣብ ትሕቲ ቁፅፅር ኣትዩ ኣሎ ሕጂ እንድሕር ፅቡቕ ተሰማሚዑ ኣሎ ኮይኑ እንታይ እዮም ክጅምሩ ሕጂ? ነቱ ዝወሰኽዎ ናይ ፌደራል ፋንድ ኦልሞስት 5.5 ኣሎ። ንዕኡ እንታይ ክገብርዎ ክጅምሩ እዮም ሕጂ? ክቆርፅዎ ክጅምሩ እዮም። Maybe ድሕሪ 6 ወርሒ፣ maybe ድሕሪ ዓመት፣ I don't know። So technically ኢንፍሌሽን ወይ ከዓ ዝቕባበ ኮንትሮል ገይሮም ኣሎ ወይ ከዓ ኮንትሮል ኮይኑ ኣሎ። እንድሕር ኮንትሮል ኮይኑ እዚ ዝቕባበ እዚ ሶ ናበይ ክመፅእ ሕጂ? ነቱ ሃይ ዝገበርዎ ክቆርፅዎ እዮም። ማርኬት ሽዑ ኦፖርቹኒቲስ ክፍጠር እዩ ማለት እዩ። ስለዚ ኣብዚ ሰዓት እዚ ምድላው እዩ። Of ኮርስ ዝብሎ ዘለኹ ብዙሕ ቴክኒካል ኢኮኖሚክ ክሳብ ዝኾነ ብዙሕ ፍልልይ ኣለዎ፣ ብዙሕ ዘይክትፈልጥዎ ትኽእልኹም። ግን ኣብዚ ኩሉ ሻዕ መፅእ ስለ ዘለኹ ፀገም ዝበሃል ኣይኮነን። ሶ ናይ ትማሊ ዳታ ተስፋ ዝረኸብናሉ ወይ እውን ናይ ሎሚ እውን ዳታ ኦልሞስት ተስፋ ዝረኸብና ኣይ ኖው ማርኬት ስለምንታይ ረድ ኮይኑ ናብኡ ንእሽተይ ክመፅእ እየ። ስለዚ ካብ ሕጂ ፌደራል ክውስኹ ድዮም ንዝብል ሕቶ ኣይመስለንን። ኣኮርዲንግ ማርኬት ማለት እንታይ ደኣ ሜቢ ድሕሪ 5 ወርሒ ድሕሪ 6 ወርሒ ነቲ ዝገበርዎ ክቆርፅዎ ክፍትኑ እዮም። እንድሕር ናብ ምቁራፅ ጀሚሮም things gonna be green፣ ማርኬት ግሪን ክቕየር ኣለዎ። ኦፖርቹኒቲ ናይ ምግዛእ ሽዑ ኢንተረስት ገዛ እንድሕር ክትገዝእ ደሊኻ ሕጂ 7%፣ 8% ወይ 7.5% ዘሎ ክወርድ እዩ ምቁራፅ ምስ ጀመርዎ ናይቲ ፌደራልስ ማለት እዩ። ስለዚ ናብ ናይ ትማሊ ሪፖርት ክንከይድ ሓፈሻዊ ብዛዕባ ኢንፍሌሽን እዩ ነይሩ ማለት እዩ። እቲ ማርኬት ግን ከም ወይ ዝበልኮ ነቲ ኢንዲኬተርስ ነቲ ማርኬት ፀልዎ ግን እዚ ኩሉ እዩ። ሓደ ኢንፍሌሽን ኢልና ኢና፣ ሆም ሴልስ መሸጣ ናይ ገዛውቲ፣ እዚ ሆም ቢልዲንግ፣ ኮንስትራክሽን ስፔንዲንግ፣ ማኑፋክቸር ዲማንድ፣ ሪቴል ሴልስ። እዚ እዩ ብሓፈሻ ኢንዲኬት ዝገብሮ ነቲ ማርኬት ራን ዝገብሮ እዚ ኩሉ ኣብዚ ንህለኩም ኣብዚ ማለት እዩ። ካልእ እውን ኣሎ ላይክ ጂኦፖለቲክስ ክብል ከለኹ ንኣብነት ናይ ራሽያ ኤንድ ዩክሬን ዘሎ፣ ሕጂ ናይ ራሽያ ኤንድ ዩክሬን ዘሎ ሽግር እውን ኣለና ማለት እዩ። ንኣብነት ሎማዓንቲ ኒውስ ወፂኡ ዘሎ እንታይ ገይሩ ኣሎ ጆ ባይደንስ ክሳብ ኣይ ቲንክ ሶ 13 12 ቢልዮንስ ሓገዝ ንዩክሬን ሓገዛት እውን ስቲል ይጠልብ ኣሎ። ዳስና እዚስ not good for the market፣ ኣገዳስነት የብሉ። ንሕና እቲ ውግእ እንድሕር ወዲኡ፣ እቲ ኩነታት እንድሕር ወዲኡ የስ good for the market። ስቲል ግን ይመጦ ኣሎ እቲ ጂኦፖለቲክስ ማለት እዩ ምበኣስ። ሶ ቱ ቢን ሰይድ ናብ ቁፅሪ 5 ኢንፍሌሽን ሪፖርት እንታይ እዩ ዘሎ? Here you go። ትማሊ ዝነበረ ናይ ጁላይ ናይ ወርሒ 7 ሪፖርት መፅኡ። እዚ ፅልዋ እዚ ሓፈሻዊ ንኩሉ ማርኬት ዝፀልዎ እዩ። The whole the world ኣሕዋት፣ ሞስትሊ ብኩሉ ስታክ ንሪኦ ዘለና፣ እዚ ኩሉ ዓበይቲ ስታካት ድገለገለ ደስን ኣብ USA ማለት እዩ። ሶ USA ገለ እንድሕር ኮይና ኢንግላንድ ገለ ክትከውን እያ፣ ካናዳ፣ ሞስትሊ USA፣ ካናዳ፣ ኢንግላንድ፣ ኣውስትራልያ። እዚ kind of connections, they are very connections. So the market is really connection ማለት እዩ። So ዝቕባበ ካብ ወርሒ ናብ ወርሒ ኣብ ወርሒ ናብዚኣ ፅፍፍቲ ካላንደር ኣላ ናብዚኣ ክመፅእ ዝቕባበ ክንመፅእ ኢና። ዝቕባበ ካብ ወርሒ ናብ ወርሒ let's get it 10 ኮንሱመር ፕራይስ ኢንደክስ ዝበሃል መዐቀኒ ናቱ እዩ። ካብ ወርሒ ናብ ወርሒ ነገራትና 0.2% ክውስኽ እዩ ዝብል ግምታት ገይሮምሉ ነይሮም። የስ ትኽክል፣ 0.2 ወሲኹ። That's a good one። ስለዚ ካብ ወርሒ ናብ ወርሒ ኩሉ ነገራትና ዝረኣናያ ቡንሲ ዋጋኣ ወይ ከዓ ፕራይሳ 0.2 ክትውስኻ ዝብል ግምታት ነይራ። ስለዚ ወሲኻ ማለት እዩ። 0.2 ጥራሕ ወሲኻ፣ ቀኒሱ ኣይኮነን። ዲስኢንፍሌሽን ኣይኮነን፣ ዲስኢንፍሌሽን እዩ ዘሎ፣ ዲፍሌሽን ኣይኮነን። ሶ ኮር CPI ብዘይካ መግብን ነዳድን ዝኾነ ኤነርጂን 0.2 ክውስኽ ዝብል ግምት ነይሩ፣ 0.2 ወሲኹ። That's a good one, good news፣ ብጣዕሚ good news፣ especially እዚ ኮር CPI ማለት። ሶ CPI ካብ ዓመት ናብ ዓመት 3.3 ክኸውን እዩ ሄድላይን ተባሃለ። ስለዚ ትሕትኡ መፂኡ 3.2። That is the best news too። ዝሓለፈ ወርሒ 3 ነይሩ። ኣብ ወርሒ 7 እንታይ ኢና ኢልና? ወርሒ 7 መዓት ስፐንዲንግ ነይሩ፣ ቫኬሽን ዝኸይድ መዓት ነገራት ነይሩ። ብሕልፊ ኣብ ቢዝነስ ዘለኹም ሰባት ትርእዩ ኢኹም፣ ሃየስት ሴል ትረኽበሉ ዳርጋ ሆሊደይ ወርሒ 7ን ሃየስት እዩ ማለት እዩ። እቲ ዝለዓለ ሴል ዝርከቦ ኣብ ወርሒ 7 እዩ። እቶም ኣብ ቢዝነስ ዘለኹም ትፈልጥዎም፣ ምክንያቱ ቫኬሽን ግዜ እዩ። ትምህርቲ ተዓፅዩ ወርሒ 6፣ ወርሒ 7 ተምሃሮ ካብ ትምህርቲ ኣዕሪፎም ኮፍ ኢሎም ዘብሉ እዩ። ወርሒ 8 ግን ዳውን እዩ፣ ናብ ትምህርቲ ዝጅምርሉ እዩ። ሶፋር እውን ሎማዓንቲ ትማሊ ጀሚሮም ኣለዉ ገሊኦም ኤሌመንታሪስ። እንደገና እቲ ሃየር ኢንስቲቱሽን ከዓ ዕለት 21 እውን ክንጅምር ኢና ንሕና ማለት እዩ እቲ ዩኒቨርሲታት። ሶ እንታይ ዝብል ዘለኹም፣ ወርሒ 7 ሃይ ሴል እዩ። ድሕሪኡ ከዓ መወዳእታ ዓመት ከዓ በዓል ዲሰምበር ከዓ ሃይ ሴል እዩ ናይ ሆሊደይስ። ሶ ወርሒ 7 ስለምንታይ እያ ዝሓለፈ ኢንፍሌሽን ሄድላይን ዓመት ሙሉእ 3% ወሲኹ ከንሱ ሕጂ ግን 3.3 ተፀቢዮም? የስ፣ ምክንያቱ ወርሒ 7 ወስ ብዙሕ ስፐንዲንግ፣ ብዙሕ ገንዘብ ወፃኢታት ተገይሩ እዩ ማለት እዩ። ግን ካብ ግምቶም ንታሕቲ ኮይኑ 3.2 ዝበለፀ። ዓሚ እዛ ናምበር እዚኣ ግን ክንደይ ነይራ? 8.5 ነይራ። So did they inflation ተቋፃፂሮሞ ዶ? Most probably yes። እቲ ዝገብርዎ ዘለዉ yes። ካልእ core CPI። So core CPI ማለት as I said year to year ከምዚ core CPI ብዘይካ ኤነርጂን መግብን። ስለምንታይ ኤነርጂን መግብን የውፅኡ ካብዚ እንተልና ኤነርጂን መግብን up and down፣ እቲ ብጣዕሚ up and down ዝብል እዩ። So high ይመፅእ down ይመፅእ፣ እሱ ብዙሕ ኣይጥቀሙሉ እዮም። ነዚኦም ፌደራልስ ነዚኦም ነቲ core CPI እዮም ዝርእዩ። ነዚኣ ትሪኣ ዘለኹም core CPI እዮም ዝርእዩ። Without፣ ብዘይካ መግብን ናይ ኤነርጂን ማለት እዩ። So እዚኣ እታ ታርጌት 4.7 ኣላ። እዚኣ ታርጌት እዚኣ ናይ ዓመት ሙሉእ እንተ ክንደይ እዮም ደልይዋ ዘለዉ? ናብ 2%። So 2% ኮይና ድያ? ኣይኮነትን፣ ግን down ኮይና እያ፣ ትቕንስ ኣላ። ስለዚ ትቕንስ እንድሕር ኣላ ኮይና ንሶም ስቕ ኢሎም ድዮም ሕጂ ክውስኹ? ኣይክውስኹን እዮም። Maybe ክሕዙና ይኽእሉ እዮም በቲ ወሲኾሞ ዘለዉ። ንንውሕ ዝበለ እንተሒዞምና ኣብኡ ከሎ እቲ ማርኬት pain ይሳቐ ኣሎ ማለት እዩ። እንድሕር variable interest ዘለዎ ሰብ ኣብዚ ሰዓት እዚ ኣብ USA ክሳብ 10% በፂሑ ኣሎ፣ 10.5። Especially ናይ ቢዝነስ loans ዘለዎ ሰብ ብ6% loan ወሲዱ ተፀኒሑ እንድሕር variable ኮይኑ፣ fix ተዘይኮይኑ ማለት እዩ። ሕጂ ግዜ እዚ 10% ኣሎ። It is very pain, market is in pain ማለት እዩ። So እዚ ዘስዓቦ ሕጂ ይውስኹ ድዮም ንዝብል ሕቶ ናብቲ ናቶም CME ናይ ፌደራልስ ክንመፅእ ኢና። So far ሕጂ ካብ 5.25 ክሳብ 5.50 ኣሎ ኢልና እዩ። ፌደራል rate እዚ ከዓ ናይ ፌደራል እዩ፣ ናይ ባንክ ይኮነን። ናይ ባንክ እንድሕር ኮይኑ ሞ 7 point ገይሩ፣ ምክንያቱ ናይ ባንክ ክውስኻ ከላ ነዚ rate ን ናይ ባዕለን rate ን ይውስኻ ማለት እዩ። ብሓፂሩ ንስኻ እንድሕር ንስኻ ናብ ገንዘብ ደሊኻሲ ናብ ፌደራል ናብ መንግስቲ ትኸይድ ንኻ፣ right? ናብ ባንክ ኢኻ ትኸይድ። እታ ባንኪ ካብቲ mortgage backed security ገንዘብ ተምፅእ ማለት እዩ። ካብኡ ገንዘብ ኣምፅያ ናይ ባዕላ interest ናይ ባዕላ ወለድ ከዓ ወሲኻ ንዓ ትበካ። ስለዚ ናባኻ instead of 5.25 ናባኻ about 7.5፣ 7 ገለ ኣሎ ብሰዓት እዚ። ምክንያቱ ሰንሰለት ገይሩ መፂኡካ ኣሎ ማለት እዩ። So ክሳብ ረኣይዎ ክሳብ ወርሒ 3 ዕለት ወርሒ 3 2024 ኣይክውስኹን እዮም፣ ኣብዛ ዘላታ እያ ክትከይድ ይብሉና ኣለዉ ማለት። እዚ ፅባሕ ዝቕየር እዩ ኣሕዋት። Just yeah ፅባሕ ክቕየር ይኽእል እዩ እዚ ፐርሰንት እዚ። ገለ somehow እንድሕር break ገይሩ ካብቲ indicators፣ ካብዞም indicators ካብዞም ኣብዚ ዘርኣኹም ገለ something እንድሕር break ገይሩ ፅባሕ ክቕየር እዩ እዚ ንብሎ ዘለና ማለት እዩ። Something, some of them ማለት እዩ። So ክሳብ ወርሒ 3 2024 interest ኣይውስኹን እዮም፣ ኣይቅንሱን እዮም። Still market ኣብ ስቃይ ክህሉ እዩ ማለት እዩ። ወላ recession ውድቀት ማርኬት እሞ ኣይረአን ዶ ደስ በለ? Maybe yes, maybe not። ንምንታይ no ንዝብል ሕቶ እቲ unemployment rate በቃ ዓዲ ውዕል ሰራሕተኛታት ን recession ከጋጥማ ክልተ ነገር እያ። ነታ GDP ዝበልናያ ናይታ gross domestic product ወይ ከዓ ፍርያት ናይታ ሃገር እንድሕር ክልተ quarters ወይ ከዓ 6 ወርሒ ክንገልፆ፣ እታ ዓመት ኣብ ኣርባዕተ ንግለፃ ማለት ንክፈላ፣ 6 ወርሒ እንድሕር negative ከይዱ that is recession። ካልእ ምስኡ ኸ unemployment rate high እንድሕር ከይዱ። ሕጂ ግን unemployment rate still ክንደይ እዩ ዘሎ? 3.5% እዩ ዘሎ። መወዳእታ እዚ ዓመት ፅበይዎ ፌደራልስ 4.5 ይኸውን ዶ? I don't think so። Still ንሕና ክሳብ 9.6 ሰራሕተኛታት የድልዩና። ንኣብነት ናይ ዝሓለፈ ወርሒ let me say that ረዮ ናይ ጁላይ ዓዲ ውዕል ሰራሕተኛታት ክንደይ ጥራሕ ኮይኖም? Initial jobless claim 248,000። Okay፣ ኣብ ዝሓለፈ እዚ ፌደራልስት ወይ ከዓ እቲ ማርኬት ተፀበዮ 231 ግን ወሲኹ። ንፌደራልስት ፅቡቕ እዩ እዚ፣ ምክንያቱ ብዙሕ ሰብ ዓዲ ውዕል ክኸውን ይደልይዎ ኣለዉ። ብዙሕ ሰብ ገንዘብ ክህልዎ የብሉን በሃልቲ እዮም፣ ምክንያቱ spending ንካይህሉ። እቲ ናትካ salary ወይ እቲ ናትካ ደሞዝ almost ኣብ ዓመት 4.2 ይውስኽ ኣሎ ብሎ፣ እዚ ከዓ ይፀልእዎ ኣለዉ። እቲ wage ወይ ከዓ እቲ salary increase ከዓ ይፀልእዎ ኣለዉ። ገንዘብ ብዙሕ ክመፃካ የብሉን ማለት እዩ። Technically እዚ ኩሉ ኣቢሎም ብሰንኪ እቲ ናይ ሰራሕተኛታት እቲ ማርኬት ረሰሽን ኣይክህሉን እዩ ዝብል ግምት ኣሎ። ካንስል ኮይኑ ይብሉ ኣለዉ። ምክንያቱ labor market is very strong. Still we are short 9.6 billion. 9.6 billion ነለኩም። Job opening almost 9.58 million. Did I say billion? My bad. Million. Okay, million short ኣለና ማለት እዩ። ከባቢ 387 ሚልዮን እዩ ናይ እሲ። ሕጂ እንታይ እዩ ዘለኹም? ስቲል እንድሕር ኣንኤምፕሎይመንት ሃይ ተዘይኮይኑ ረሰሽን ኣይክረአን እዩ። ሶ ረሰሽን እንድሕር ኣይረአን እንድሕር ኮይኑ ማርኬት ናበይ ገፅ እዩ? ስለዚ ንሶም ክቆርፅኦም ተስፋ ንገብር ማለት እዩ። ሶ ናብኣ ክመፅእ፣ let me back to last week. ኣብዚኣ ክትድልየና ስለ ዝኾነት ክመፅእ እያ ነዚኣ ናብኦም ክመፅእ። ኦኬ፣ መዓስ? ኦኬ፣ ኣይቆርፅን እዮም ክሳብ ወርሒ 3 ዕለት 2024 ዝኾነ ኣይቆርፅን እዮም እውን ኣይውስኹን እዮም ከዓ። ኣብዚ ከዓ ክውስኹ ግምታት የለን ማለት እዚ ፕሮባብሊቲ ኣሕዋት። ፕሮባብሊቲ ማለት ግምታት እዩ። Just nothing. ማርኬት እቲ ፌድ ፋንድስ ፊቸርስ ራይት ናምበር ኣይኮነን። ክኸውን ይኽእል ዘይክኸውን ይኽእል። ወርሒ 5 ኣብ 2024 ሽዑ ምቁራፅ ክጅምሩ እዮም ዝብለና ግምታት ኣሎ። ትሪእዎ ኣለኹም 36% ካት ክገብሩ እዮም። ክንደይ? 0.25% ማለት እዩ። So በቲ ኮይኑ በቲ ክሳብ almost 6 months from now፣ ክሳብ 6 ወርሒ ከባቢ ኢንተረስት ዘለና ኣብቲ ማርኬት ኣይቁረፅን እዩ። ምናልባት ሳምቲንግ ብሬክዳውን እንተገይሩ ከምቲ ዓንተቦ ዘረኣናዮ እቲ ናይ ነገር ወይ ጂኦፖለቲክስ ተመፅኡ ወይ ካልእ ኢኮኖሚካሊ ሽግር ተመፅኡ፣ የስ፣ ብሬክ ክገብሩ ይኽእሉ እዮም። ኔክስት ማንዝ እውን ካት ክገብሩ ይኽእሉ እዮም። ከምዚ ናይ ማርች 2020 እንታይ እዮም ገይሮም? ኮቪድ ሃይ ምስ ኮነ ኢንተረስት ሬት 2 ፖይንት ገለ ነበረ ናይ ፌደራል። እዛ 5.25 to 5.50 ዘላ ሲ 2.5 እያ ነይራ። ሽዑ ዜሮ ገይሮማ። ኣስዋይ ሽዑ ዜሮ ምስ ገበርዋን እንደገና ገንዘብ ፕሪንት ምስ ጀመሩ that's the market is pump up ማለት እዩ። So ከምዚ እንተጋጢሙ፣ yes, it could happen. So far ግን ትሪኦ ኣለኹም ክሳብ መወዳእታ 2024 ማርኬት ፕሮባብሊቲ ክሳብ 4% ፌደራል ፋንድ ክህልዎ እዩ፣ ፌድስ ፋንድ ክህልዎ እዩ። So still next year is still in pain እየ ክብል ዘሎ። ዝመፅእ ዓመት እውን still ኣብ ስቃይ ዘሎ። So what is this for stock market? So far stock market ነዚ ኩሉ ኣፅኒዕዎ እዩ፣ ዋላ እውን ተረዲእዎ እዩ። ስታክ ማርኬት ኣብ ዝሓለፈ ተሪኢኹሞ እዛ ወርሒ እዚኣ ቁሩብ ዳውን ዝኸውን ዘሎ እምበር ኩሉ ሃይ እንዳኸደ እዩ ከይዱ። እውስኽ ኦልሬዲ ኮንትሮል ገይርዎ ነዚ እቲ ማርኬት ሲ ተረጋጊኡ እዩ፣ ፀገም ኣይኮነን ይገብርዎ ዘለዉ ስርሖም እዮም ዝዓይነቱ ማለት እዩ። So what happened today red? ስለምንታይ ሎም መዓልቲ ሙሉእ መዓልቲ ሬድ ውዒሉ? PPI ናብ ኣኻ ክመፅእ ሕጂ። እታ PPI እዚኣ ንህልኩም ትሪኦ ፕሮዲውሰር ፕራይስ ኢንደክስ ማለት እተን ዘፍርያ ወይ ከዓ ፍርያት ዝፈርየሉ ትካላት ግምታት ፕራይስ ክውስኻ 0.1 ግን 0.2 ኮይኑ ካብ ቁርብ እዚኣ ሃይ ኮይና። እንታይ እዩ ዘለኹ? PPI ማለት ፕሮዲውሰር ፕራይስ ኢንደክስ ማለት ዘፍርያ፣ ለሰይ እንታይ ክንብል ንኽእል? ሲምፕል ኩሉ ሻዕ ዝጥቀመሉ እንቃቑሖ። እታ ትካል ንሳ ከተፍሪ ከላ እንቃቑሖ እንታይ ኮይኑ ኣሎ? ገንዘባ ክሳብ ነቲ መስርሒ እቲ ኢንፑት ናብኡ ዝመፅእ ሌበር በል፣ እቲ ኩሉ ኢንፑት ናብኡ ዝመፅእ ማሽነሪ በል ካልእ ካልእ በል 0.2 ዋጋ ወሲኾም ኣለዉ። 0.2 እንድሕር ንሶም ወሲኾም እዛ 0.2 ከም ዝወሰኹ ናብታ ግሮሰሪ ናብ ሱፐርማርኬት ክትከይዳ። ሱፐርማርኬት ከዓ እንድሕር እንቋቑሖ እቶም ዘፍርዩ 0.2 ወሲኾም ንሳ ከዓ ክንደይ ክትውስኻ? ኦልሞስት ንመክሰባ 50% ናብኡ ክትውስኻ ማለት። So 0.1 ከዓ ንሳ ክትውስኻ። So እታ እንቋቑሖ 3% ትውስኻ ኣላ። ኣብነት እየ እንቋቑሖ ምፅእ ዘሎ። So this is why market today ሎማዓንቲ እቲ ፕሮዲውሰር ፕራይስ ኢንደክስ ኣንዩዥዋል ኮይኑ ትፅቢትና 0.1 ኮይኑስ ክሳብ 0.2 ግን ወሲኹ ማለት እዩ። So that's why we have a red market ማለት እዩ። So that's it. What kind of changing now? S&P is changing. ትሪእዎ ኣለኹም It's very changing. 0.02 ፐርሰንት already እቲ ማርኬት እውን ሪድ ክገብሮ ክኢሉ ማለት እዩ። So እዚ እቲ ቀንዲ እንድሕር ናብቲ ኣብነታት ኣነ ዝጥቀመሉ ናተይ ሊስት እንድሕር ከድና፣ ኦኬ፣ S&P index so far green ኮይኑ 0.04 ማለት እዩ። That's fine. ቢትኮይን ነለኩም negative 0.13 percent. ቴስላ negative 1. That's not good. That's a big, a little big ማለት እዩ። 2 ቅርሺ፣ 2 ቅርሺ 57 ሳንቲም ሲ ጎዲላ ካብ ሓንቲ ሸር ማለት እዩ። So ናበይ ዝኸይድ ዘለኹ መሲልኩም? What market indicated? Why market is red? What happened ከ? እንታይ እዩ ዝኸውን ከ? This is all implicated. ኩሎም them indicators ንሪኦም ዘለና ብኦም ዝመፅእ እዩ። No way ብካልእ ዝመፅእ። So ብሰንኪ እዚ እዩ እቲ ማርኬት ሬድ ዝኸውን፣ ብሰንኪ እዚ እዩ እቲ ማርኬት ዝቕየር፣ ብሰንኪ እዚ እዩ ላዕሊ ዝመፅእ ማለት እዩ። So the focus I need you guys ኣብ መወዳእታ ክትሕዝኑ ዝደልያ፣ federal funds rate እንታይ እዮም ዝገብሩ ኣብዚ ሰዓት እዚ? እንታይ እዮም ክገብሩ CME? So ኣብዛ ሰዓት እዚኣ ንሳቶም እንታይ እዮም ክገብሩ? መዓስ እዮም? ድሕሪ 39 መዓልቲ፣ ሰፕተምበር 20 ማለት እዩ፣ ክመፁና እዮም። ሽዑ እንድሕር ሬት ወሲኾም ዲዛስተር ታለኒ። ሽዑ ግን 88.5 ፐርሰንት ኣይውስኹን እዮም ዝብል ኣሎ። This is ካልእ ምንም ምንም ምንም፣ this is the most important. ማርኬት በዚኣ እያ ተቐሊሳ ዘላ ኣብዛ ሰዓት እዚኣ። Geopolitics, we are okay. ዝኾነ ዲዛስተር we are okay. ከም በዓል ኮቪድ ዝነበረ nothing የብልናን። እንታይ ደኣ ማርኬትና በዚኣ ነገር ጥራሕ እያ ተቐሊሳ ዘላ፣ ብኢንፍሌሽን፣ ብናይ ዝቕባበ፣ ብናይ federal funds rate። So እንድሕር እዚኦም ክቆርፁ ጀሚሮም፣ that's the thing ማለት እዩ። So ንኣብነት ሬት ኣፕዴት ክንርኢ ንኽእል ኢና። ሬት just እቲ ባንክ ዝበኻ ሬት ማለት እዩ። Let's go my, which one is I have it? Okay, I think I used this most probably. So far ረኣይዎ፣ ትማሊ 7 ፐርሰንት ነይሩ፣ ሕጂ ግን 7.19 ኮይኑ። Why? Because of the report, today's report ማለት እዩ። ንስኻ ሞርጌጅ እንድሕር ሕጂ ናብ ባንክ ከድካ ሞርጌጅ on average ልዕሊ 7 ፐርሰንት እዮም ክቡኻ ማለት እዩ። It was 7 percent yesterday, but now it's about 7.19. So why? Because of PPI, producer price index. ምክንያቱ እንድሕር PPI ወሲኹልዩ፣ እቶም ዘፍርያ እንድሕር ወሲኸን፣ እተን ዘፍርያ ናብተን ግሮሰሪ ከዳ፣ እተን ግሮሰሪ ክውስኻ እየን። ሽዑ ኢንፍሌሽንና ከዓ እንታይ ክኸውን እዩ? ክመልእ እዩ ማለት እዩ። ክውስኽ እዩ፣ ክመፅእ እዩ ሓይ። So kind of scared, but እቲ good news ድዩ ዋላ bad news ናይ ሎማዓንቲ ንዝብል ግን overall it's good news። ምክንያቱ እቲ ሪቫይዝ እውን ይግበር እዩ። ናይ ዝሓለፈ ሪቪዥን ምስ ተራእዩ ነይሩ፣ ፅቡቕ ዝኾነ ውፅኢት እውን ርኢና ኢና። So totally I'm live ማለት ዝኾነ ኣርእስቲ ዝሓዝኮ ጀነራሊ ኣርእስቲ ሒዘ መፀ፣ ብፍሉይ ሓደ ነገር ኣርእስቲ ሒዘ መፀኹ። ግን ሓፈሻዊ ንማርኬትና ፅልዋ ዘጥርየሉ ኢልና GDP፣ ኢንፍሌሽን፣ house sale፣ retailer sale፣ ኩሉ ሾ ናይ ገዛ መሸጣ ድዩ፣ ናይ ተን ሪቴለር ተን ዓበይቲ ዝሸጠኦ ስራሕ ድዩ፣ ኢንፍሌሽን ዝቕባበ፣ እዚ ኩሉ ንሪኦ ዝፀናሕና እዩ ማለት እዩ። So ክደግመን ኣብዚኣ ኣለዋ ተን ቀንዲ ቀንዲ ክንሪአን ክንጥምተን ዘለና እየን እዚኣተን። So ከም ወይ ዝበልናዮ ቁፅሪ ሓደ GDP፣ ናይ ሰራሕተኛታት፣ ኢንዳስትሪ ዘፍርያ፣ consumer spending፣ ስፐንድ ንገብሮ ንሕና ክንደይ ኢና ስፐንድ ንገብር፣ ኢንፍሌሽን ዝቕባበ፣ home sales መሸጣ ናይ ሪል ስቴት፣ home building is important። ድሕር ብዙሕ ነገር ቢልድ ዘይከውን ኮይኑ ከዓ that's a problem። ቢልድ ዝበሃል ብዙሕ የለን ኣብ ሰዓት እዚ። ምክንያቱ እንታይ ስለ ዘሎ? እቲ ነገራት ስለ ዝኸበረ ማለት እዩ። ነገራት ስለ ዝኸበረ there is not a lot of building permit ከም ትድለ የለ ማለት። Construction spending፣ ንኮንስትራክሽን ዝኸውን ብዙሕ ስፐንድ የለን። That's why እቲ supply and demand ዝመፅእ ኣሕዋት ኣብዚ። Why is the house is not crashing? ስለምንታይ ናይ ገዛውቲ ማርኬት ክራሽ ዘይተራእየ? Because why? We are very short in supply. ቀረብ ኣዝዩ ውሑድ እዩ ዘሎ። ደማንድ ወይ ከዓ ደለይቲ ግን ኣዝዩ ስቲል ብዙሕ እዩ ዘሎ። ዋይ ቀረብ ሃይ ዘይኮን? Construction and home building ከምቲ ዝድለ ኣይህነፅን ዘሎ ሓደ። ካልኣይ ነገር ከዓ ከምቲ ዝሓለፈ ሎሚ ዝኾነ ናይ ቀደም ገዛ ዝውንኖ ትሚ ክሳብ 3 ፐርሰንት ኢኻ ትውንን፣ 3 ፐርሰንት ኢንተረስት እዩ ዘለካ ኣብቲ ገዛ። ስለዚ ሸይጥካ ንዕኡ ካልእ ክትገዝእ ብ7 ፐርሰንት ኢኻ ክትገዝእ ማለት እዩ። So እቲ ዝነበረ ገዛውቲ እውን ዝሸይጥ ሰብ ዳርጋ የለን። ሸይጡ ንክካረ ከዓ ናይ ክራይ ከዓ telling frankly ናይ ገዛ almost 8% ወሲኹ ኣሎ ኣብዚ ግዜ እዚ ኢንፍሌሽን። Let me show you somehow ኣበሎ 8% ናይ ገዛ ወሲኹ ኣሎ ክራይ ማለት እዩ። So እንታይ እቲ ንዓኻ ናብኡ ከእትወካ ዝኽእል? Housing, let me go to it's right in here, shelter. Tick that, tick, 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 7.7%. Can you read it? Shelter seven, like, shelter 0.7, 0.7, 7.7 from year last year to this year's ማለት እዩ። ስለዚ ማርኬትና ወይ ከዓ እቲ ዘሎ ናይ ሃውስ ክራሽ ክረአ ዝብል very unusual ማለት እዩ። I don't think so. It doesn't look like that way. እቲ ከምኡ ዝበልና ሳፕላይ እንተዘየልዩ፣ ቀረብ እንተዘየልዩ፣ ብዙሕ ገዛውቲ እንተዘየልዩ፣ ብዙሕ ኣማራፂ እንተዘየልዩ፣ ዋ ማርኬት እቲ ኮምፒቲሽን እዩ ዘለዎ ማለት እዩ። ንምንታይ እዩ ብዙሕ ዘየለካ? ከምኡ ዝበልናዮ ዝህነፅ ብዙሕ ክህነፅ ኣለዎ። ክሃንፁ እንድሕር ኮይኖም ከዓ ነገራት ሃይ ኣሎ ብሰንኪ ኢንፍሌሽን ማለት እዩ። ዝሽየጥ ገዛውቲ ከዓ ብዙሕ ክመፅእ ኣሎ ማለት እዩ። So like ላይፍ እያ። ስቕ ኢለ ብዙሕ ኣርእስታት የተናኽፍ ዘለኹ። ምናልባት ሕቶ ተልዩኩም ግን ሕቶ ክምልስ ይኽእል እየ። Sorry. ሕቶ ተልዩኩም I'm happy ኣብቲ ፌስቡክ ማለት እዩ። So ካልእ in general, let me stop my things out. In general ከም ወይ ዝበልና እንድሕር ማርኬት በዚ ይኸይድ ኣሎ ኮይኑ፣ ማርኬትና እንድሕር እዚ ዝፀልዎ ኣሎ ንብል ኣለና ኮይና፣ ንሕና ከበየን ኢና እንዳሎ ዘለና? What is the good time now? ሕጂ እንታይ ኢና ክንገብር ዘለና ኣብዚ ሰዓት እዚ? So ኣብዛ ሰዓት እዚኣ ንሕና እንታይ ክንገብር ኣለና? ሓደ መጀመርያ we have to have some education, basic educations ማለት እዩ። How we gonna invest? ናብ ኢንቨስት ኢና ክንዋፍር ዘለና? What kind of invest? ናብ እንታይ ዓይነት ኢንቨስትመንት ኢና ክንኣቱ ዘለና? So basic education ኣብዚ ንምህሮ ዘለና ዌብሳይታት basic education ክፍለጥ ኣለዎ ማለት እዩ። So ትዳሎ ኣለኻ ማለት እዩ። እቲ ኦፖርቹኒቲ ክፍጠር እዩ። ወይ እውን ማርኬት እንድሕር ኣዝዩ ምዚ ዝገብርዎ ዘለዉ ፌደራልስ፣ ምዚ ኣዝዮም ዝመልጥዎ ዘለዉ፣ እንድሕር ማርኬትና ኣዝዩ ባይታ ክዘብጥ እንድሕር ኮይኑ፣ recession the good time to invest. ገንዘብ ካሽ ተሊካ then ሽዑ you gonna buy shares ማለት እዩ። ንኣብነት ስታክ። So the more shares፣ ብዙሕ ሸር እንድሕር ገዚእካ፣ ብዙሕ ኳሊቲ ኦፍ ሸር እንድሕር ገዚእካ፣ then ሽዑ ማርኬት of course እንታይ እዮም ክገብሩ? So they gonna print money. ገንዘብ ከዓ እንደገና ፕሪንት ክገብሩ እዮም ነቲ ማርኬት ክዕርይዎ። ኣባላሸሞ እዮም፣ ፕሪንት ከዓ ክገብርዎ። This is how the system works ኣሕዋት። ክራሽ የጋጥም እዩ። ድሕሪ ክራሽ ከዓ እንታይ ኣሎ? ድሕሪ ክራሽ ከዓ ገንዘብ ፕሪንት ክመፅእ እዩ ማለት እዩ። That's how it is. The day ፕሪንት ገንዘብ ክጅምር ከሎ good time to invest, good to buy asset. ምስ ገበሩ ኣይኮነን፣ ማርኬት ሃይ ምስ ኮነ፣ ክገብሩ ኒውስ ምስ ገበረ፣ ሬሰሽን ተራእዩ ከምዚ ምስ ተባሃለ ማለት እዩ። So prepare yourself፣ ተዳሎ፣ ግን ተመሃር። ስፔሻሊ ኣብዚ ናይ በዓል ኢንዴክሳት S&P ድዩ ካልእ ካልእ ድዩ መሳልቲ፣ ኣብዞም up and down ዘይኮኑ ማርኬታት ርኢኻ ኣብኡ ምውፋር is the best. It's not financial advice፣ ግን ኣብኡ ምውፋር ግን ዝበለፀ እዩ ማለት እዩ። ብዙሓት ሕጂ ገዛ ምግዛእ ፅቡቅ ዶ? ኦኬ፣ ገዛ ሕጂ ምግዛእ ፅቡቅ ዶ? መጀመርያ ገዛ ምግዛእ it's depend on you. እንድሕር ንስኻ ኣብዛ ሰዓት እዚኣ ከምዛ ዝረኣናያ ናይ ገዛ ክራይ ክሳብ 8% ትውስኽ እንድሕር ኣልያ፣ ኣብ ገዛ ክራይ እንድሕር ኣሊኻ፣ ካብታ ትኸፍላ ዘለኻ ክራይ ንታሕቲ እንድሕር ገዛ ክትረክብ ክኢልካ፣ ምስ ኢንተረስትካ ድዩ፣ ምስ ኢንሹራንስካ ድዩ፣ ምስ ፕሮፐርቲ ታክስካ፣ why not? ምክንያቱ እተን ገንዘብካ እቲአን እንታይ ኢኻ ትገብረን ዘለኻ? ትራሽ ኢኻ ትገብረን ዘለኻ፣ ትጉሕፈን ኢኻ ዘለኻ። ዋላ 7% ሕጂ እንድሕር ገዛ ገዚእካ ንበላ፣ ድሕሪ ዓመት ከምዛ ሕጂ ዘርእየኩም ፀናሕኩም፣ ድሕሪ ዓመት ፌደራል ፋንድስ ኢንተረስት ክቆርፅዎ እዮም እንድሕር ንብል ኣሊና፣ then ሽዑ ሪፋይናንስ ክትገብራ ትኽእል ኢኻ እታ ገዛ። Of course ክሳብ 3%፣ 4% ክትከስር ትኽእል ኢኻ፣ ቁሩብ ገንዘብ ማለት እዩ፣ ናይቲ closing cost and refinance cost። ካልእ ግን ምንም ሽግር ዝበሃል የብልካን። As investor ገዛ ክትገዝእ ትኽእል ዶ? ካልኣይ ገዛ ትልኩም ትሓቱ ኣለኹም። ካልኣይ ገዛ ምግዛእ ሕጂ ከ ፅቡቅ ዶ? Well, as investor እንድሕር ኮንካ, if you have kind of እንድሕር ተጸቢኻ እቲ ኦፖርቹኒቲታት ክመጽእ ይኽእል እዩ። ግን እንተተጸቢኻ እውን እንታይ እዩ ክመጽእ? ተወዳደርቲ መዓት እዮም ዘለውካ። ኣብዚ ሰዓት እቲ ብሕልፊ እቲ ናይ ሪል ስቴት ኩሉ ሰብ ፈሊጥዎ ጥቕሙ። Everybody wants buy homes። ሰከንድ፣ ካልኣይ፣ ሳልሳይ፣ ራብዓይ፣ ሓሙሻይ። So ንስኻ how comfortable you are ሕጂ ኢንቨስት እንድሕር ጌርካ ገዛ ምስዚ ዘሎ ኢንተረስት በቃ ምስቶም ተካረይቲ ክትከፍሎ ትኽእል ዶ? ክትከፍሎ ትኽእል ወይ ከዓ ክኽፈል ዝኽእል ዓቕሚ ዘለካ እንድሕር ኮይኑ yes, it's good። ምክንያቱ ማርኬት ቁሩብ almost 10% ክኸውን ናይ ገዛውቲ ቀኒሱ ኣሎ። ካብኡ ንላዕሊ ክውስኽ እዩ፣ maybe 15 ክበፅሕ ይኽእል እዩ። ካብኡ ንላዕሊ ግን ኣይመስለንን። ከም ወያ ንምንታይ? Supply and demand የብልናን። We are short። ኣብ USA ልዕሊ 5 ሚልዮን ገዛውቲ ሾርት፣ ሕፅረት ኣሎ ኣብ ሰዓት እዚ። Everywhere ሾርት ኣሎ ማለት እዩ። ወላ ናይ UK ዳታ ክርኢ ከለካ ሾርት ኣሎ ማለት እዩ። ኣብ በዓል ካናዳ እሞ ከዓ ሃይ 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 እዩ ዝኸይድ ዘሎ። Still it's not changed even። So ናትካ ዲፐንድ ናትካ ብቕዓት ጥራይ። እንታይ ከድልየካ ኣለዎ? You have to have good credit score ክህልወካ ኣለዎ። Build credit score ኣሕዋት፣ ክሬዲት ስኮርኩም ህነፁ፣ ቢልድ ግበሩ ማለት እዩ። ኣብ ሰዓት እዚ ኢንካምካ ኢንክሪዝ ግበሮ፣ ክውስኽ ክኽእል ኣለዎ ኢንካምካ። If you have this ክልተ ነገር እዚ ፅቡቕ እንድሕር ሃልዩ፣ ሕጂ ገዛ እንተገዛእካ as long as ትኸፍሎ እንድሕር ኮንካ፣ ባዕልኻ ኣፎርድ ትገብሮ፣ yes, you can buy it። እነ ድሕሪ ዓመት ድሕሪ ገለ ሪፋይናንስ ትገብሮ፣ so what's up ማለት እዩ። So I guess ሕቶ እንተልይኩም ብዙሕ ክንምልስ ንኽእል ኢና። ካልእ ግን the worst thing ምፅናሕ እዩ። The worst thing ኣክሽን ዘይምውሳድ እዩ። ናይ ትማሊ ቪድዮ ረኣይዎ። ሓደ ወዲ 20 ዓመት እንድሕር 200 ቅርሺ ኣብ ወርሒ ትገብር ኣለኻ፣ ወዲ 65 ዓመት ምስ ኮንካ ወይ ከዓ ጥሮታ ክትወፅእ ከለካ ልዕሊ 2 ሚልዮን ትሕዝ። ወዲ 20 ዓመት ኢኻ ንስኻ፣ 200 ቅርሺ ጥራሕ ኢኻ ኣብ ወርሒ ትድርቢ ናብአን። ስለዚ ንስኻስ 2400 ኣብ ዓመት ማለት እዩ። ኦልሞስት ኣብዘን 45 ዓመት 108,000 ኢንቨስት ጌርካሲ ልዕሊ 2 ሚልዮን ገንዘብ ኣለካ። This is the compound interest ትማሊ ተማሃርናዮ ማለት። ገሊኦም ኣሕዋት ኮምፓውንድ ኢንተረስት ኣበይ ክንረኽቦ፣ ኣበይ እዩ፣ እንታይ ይመስል ገለገለ። ኮምፓውንድ ኢንተረስት ናይ ኢንቨስትመንት ስትራተጂ ኣብ ኤሮፕ ሃሉ፣ ኣብ ኣፍሪቃ ሃሉ፣ ኣብ ገለ ሃሉ፣ ኣብ ኢንቨስትመንት ስታይል እንድሕር ኣሊኻ እቲ ናትካ ገንዘብካ ብኮምፓውንድ ኢንተረስት እዩ ዝዓቢ። ሲምፕል። ኢተሮ ተዋፍር፣ ትሬዲንግ ናይ ተዋፍር፣ ኣብ ኣፍሪቃ ዘሎ ኢንቨስትመንት ተዋፍር፣ ኣብ USA ዘሎ ተዋፍር፣ እቲ ናትካ እቲ ኢንቨስትመንት ብኮምፓውንድ ኢንተረስት እቲ ገንዘብካ ዝዓቢ። ከም ወይ ዝበልናዮ ወዲ 20 ዓመት 200 ቅርሺ እትዩ ኣብ ን45 ዓመት ከይዱ፣ ን45 ዓመት ክኸይድ ከሎ ክንብል ከለና እንታይ ይመስልኩም? 108,000 ጥራሕ እዩ ኣቐሚጡ ንሱ፣ ናይ ሓደ ዓመት እቶትካ ማለት እዩ ብሓፂሩ። ናብ 2 ሚልዮን ዝበፅሓሉ ብሰንኩ ጥራሕ እዩ። So up and down ናይ ማርኬት ኣሎ ዶ? የስ ኣሎ። ግን ኦቨርኦል ሚኒማም ዝተወሓደ ማርኬት 10% an average ኣለዎ፣ like the whole life, 50 years, 60 years። ትማሊ በዓል S&P ምፅና ነርና። S&P ናይ ቅድሚ 10 ዓመት፣ S&P ቅድሚ 5 ዓመት 2500 ነይሩ። S&P ኣብ ሰዓት እዚ ግን 4400 ኣሎ። ዳብል፣ ልዕሊ 50% ማለት እዩ። ነይሩ ዶ? የስ፣ ኦልሞስት 2008 ወር ኔጌቲቭ ነይሩ፣ ግን ቅድሚኡ ናይ 200 ናይ 300 ከሲብካ ነርካ ማለት እዩ። So ሕቶታት ተሊኩም I'm happy፣ ምክንያቱ ናይ 1000 ሳብስክራይብ ስለ ዝኾነት ሎማዓንቲ ብዘይ ኣርእስቲ እየ ጀነራል መፅአ ዘለኹ። ግን ጀነራል ኦፍ ኮርስ እቲ ንገብሮ በብርእስትና በብስፔሲፊክ እንዳመፀና ክመፅእ እየ፣ ፀገም ዝበሃል የብለን። ኣርእስታት እውን ፒክ ግበሩ። እዚ ግን ናይ ሎማዓንቲ ሪፖርት እንታይ ይመስል? Why market is red። Okay, it doesn't mean invest, invest, invest ግበሩ ንብል ኣለና፣ but ኢንቨስት ግበር፣ ኣክሽን ውሰድ ንብል ኣለና። የስ፣ ግን ማርኬት ከዓ እንዳንበብካዮ ትኸይድ። I don't mean like ሓደ 100,000 ስለ ዘለካ 100,000 ሕጂ ንስኻ ናብ ከይድካ ተስላ ፅቡቅ ኣላ ኢልካ ቦምብ ክትገብሮ ኣይኮነን። So ናበይ ክትከይድ ትኽእላ ኣብዛ ሰዓት እዚኣ? ናበይ ሕሸካ? ንኣብነት S&P እንድሕር ከይድካ 100,000 እንተሊካ ብትእትካ፣ yes, that's fine, you will be okay, my friend። ኢንዲቪጁዋል ስታክ፣ ግሮዝ ስታክ፣ ኩሉ እዚታት እንዳተፈላለየ ዝኸይድ ማለት እዩ። So let me go some questions. Okay. What is your take on owning a digital asset? Okay, yes. Yes, crypto, digital assets, it's the best. Let me tell you one, Michael. ምክንያቱ I think so ሳሚ ፅቡቅ ገይሩ ይምህሮ እዩ ብዛዕባ ዲጂታል ኣሰት፣ ፅቡቅ ኣፍልጦ ኣለዎ ኣንበሳ። So like America is number one, right? Number one ክብል ከለኹ ስለምንታይ እቲ ዶላር number one ዝኸደ? ንኩሉ መሸጥን መለዋወጥን especially ንነዳዲ ዝኸውን ብኩሉ ኣብ ዓለም ሙሉእ ኣሜሪካ ይጥቀሙ ኣለዎ። ናይ ኣሜሪካ ገንዘብ ዶላር ይጥቀሙ ኣለዎ። ኣብዚ ሰዓት እዚ ግን ነቲ ዶላር ንምውዳእ ብዙሓት ሃገራት de-dollarized ንክገብርኦ ይመፃ ከም ዘለዋ ኒውስን ገለን ንሪኢ ኣለና ኣብ ማርኬት ማለት ኣብ ኢኮኖሚ። ንኣብነት ካብ ኣፍሪቃ ሲ በዓል ሳውዝ ኣፍሪቃ፣ በዓል ኬንያ ኣለዋ ማለት እዩ። በዓል ስዑዲ ዓረቢ ምስ በዓል ራሻ ምስ በዓል ቻይና እዚኦም ኩሉ እንደልዮ። Okay, yes, over time ዶላር ዘለኪ ኪንግ ወይ ከዓ USA ዘለዎ ሓይሊ might not ኣይክቕፅልን እዩ። Maybe 10 years ክኸውን ዝኽእል፣ 20 years ድዩ፣ I don't know ማለት እዩ። እሱ ግምታት ክንቦ ይንኽእልና። ስለዚ ዲጂታል ኣሰት yes, the best። ግን እንታይ ኣለዎ ሕጂ ዲጂታል ኣሰት somehow especially it's not legalized። በዓል USA legalized ኣይገብርዎን እዮም። ንምንታይ እንተልካኒ ምክንያቱ ኪንግ እዮም ብዶላሮም። Payment system ዝብል ናይ ዲጂታል ኣሰት ኣብ US ኣምፂኦም ኣሎ። ነቲ ክሪፕቶ ንምውዳር ሲ payment system ዝብል ሓደ ዲጂታል ኣምፂኦም ኣለዉ። ኣሎ ማለት ብዙሕ ሰብ ይጥቀመሉ ድዩ ኣይጥቀመሉን I don't know፣ ግን ዝረኣናዮ ማለት እዩ። So ይደልዮ ዶ ኣይደልዮን ካይፈተዋ እንታይ ክኾና እየን? In the long run, yes, it's gonna be this digitals. It will. Maybe ክንደይ ዓመት ይወስድ ንዝብል ግምታት ግን maybe a little take time ማለት እዩ። Especially እቲ ጀነሬሽን ዘሎ ኣብዚ ቁሩብ ናይ 60 70 ዘሎ ዕድመ ቁሩብ እቲ እዚኦም ኣብዚ ሕጂ ዘለዉ ብዙሕ ሓላፍነት ዘለዉ ንሶም እንድሕር በቶም ንእስ ዝበሉ ኮንግረስስ ናይ USA ኢና ንዘረብና ኮንግረስ እንድሕር ክቅየሩ ጀሚሮም እቶም ንእሽተይ they like money, they know markets how grows ማለት እዩ። That's the only one ምስ ዓለም ክወዳደሩ ዝኽእሉ። So it is, yes, it is the best። ግን make sure ኣብ ዝሓለፈ ኣብ ዕላል ምስ ሰባት ክዕልኩ ኣብ በዓል ዲኮይን ኣብ ገለገለ ኣብዘን ስእልካ high risk ዘይ ክኸውን የብሉን። ኣዝየን then high risk ኣብ ኤንዳ በዓል ዲኮይን I think so ሳናቲም ዝኾና ኣብ high risk መዓዝ ትኣቱ ኣሕዋት? ኣብ high risk ትኣትወሉ ኩነታት when the market is gonna change። ንኣብነት let's say ፈደራል ክቆርፁ እዮም ክጅምሩ እዮም ክበሃል ከሎ ቅድሚኡ ዘሎ እንድሕር ኣፅኒዕካ መፅናዕቲ ወሲድካ እንድሕር ገዚእካዮ ፀኒሕካ እዚ ናይ high risk investment ምስ ቆረፁ እንታይ ክኸውን እዩ? High ክኸውን እዩ። Then ሽዑ right away እንታይ ክትገብር ኣለካ ንስኻ? If you are smart, you gonna be out from the high risk, switch it. So high risk ነገራት ጥራይ ክኸውን የብሉን እምበር yes, digital asset is always the best. Let me say that number one, business, to own a business ኩሉ ሻዕ ዝብላ እየ። Number two, stock market or real estate. Number three, digital asset like cryptocurrency. This three እንድሕር ኣብዚ ሰለስተ ፖርቶፊሎ እንድሕር ትዋፈር ኮንካ you are okay ማለት። ቢዝነስ ክብል ከለኹ doesn't mean ናይ ቢዝነስ ናይ ሚሊዮን ግዛእ፣ ናይ ፍርቂ ሚሊዮን ግዛእ፣ ናይ 500 ሽሕ ግዛእ፣ ናይ 2 ሚሊዮን ግዛእ ኣይኮንኩ ዝብሎ። Why don't just ንስኻ ምቕምቃም ሓይሊ ተሊካ why don't just ቀምቃሚ ዘይትኸውን? Why don't just ንእሽተይ ግሮሰሪ ኣብ ዘለኻዮ ስቴት ኣብ ዘለኻዮ ዓዲ why don't just create something that's return ናቱ almost 50% and above ማለት እዩ። I have the experience. So number one is business. If you build in business, that's the money. Then from that business you can start what? If you get real estate ምስኣኻ ናይ ስታክ ማለት እዩ፣ ክሪፕቶ። So ኣብዘን ሰለስቲአን እንድሕር ኣብዘን ሰለስቲአን ነገራት እንድሕር ተብል ኮንካ ቢዝነስ ክብል ከለኹ ግን if you are truck driver, yeah, you are business. If you are Uber driver, you are business. You like self ባዕልኻ employed ወይ ከዓ owned operated business ማለት እዩ። So yes, okay, ካልእ ሕቶ ክምልስ። Okay, I think ሕቶ ኣይርእን ዘለኹ። ሕቶ እንድሕር ሃልዩ you guys you welcome ኣብ ፌስቡክ ማለት እዩ። Let's see ኣብቲ ናይ ዩቱብ questions ተልይውን። Okay, do you recommend owning digital? Yes, I can say that. What is your take? ኣብዚ ግዜ እዚ ገዛ ምሻጥ የዋፅእ ዶ? Okay, ኣብዚ ግዜ እዚ ገዛ ምሻጥ የዋፅእ ድዩ? That's a good question. ኩሉ ሻዕ Let me ask you፣ ኣነ እያ ሕቶ ሓተካ፣ እንታይ ፕላንካ? Let's say ንበሎ ኣብ ሲያትል ትነብር። ሲያትል ገዛውቲ ኩሎም ሪኢኹም ኣለኹም። Seattle and Denvers are like high፣ ብ200 300 ገዛ almost a million ኮይኑ ኣሎ ማለት እዩ። Let's say ገዛኻ 300 ገዚእካያ፣ ነዊሕ own ጌርካ፣ I hope ነዊሕ own ተጌርካ ማለት እዩ፣ almost about 800 900 600 ኣብ በዓል ሲያትል ተኾንካ ኮይና ንበላ፣ ክሸጣ ትኽእል ኢኻ እታ ገዛ። እንታይ እዩ ፕላንካ? መጀመርያ ባዕልኻ ሕቶ ትምልሶ እዩ። ሸጥካ ነቲ ገንዘብ ከተውፅኦ ጥራይ ተደሊኻ እንድሕር ኮንካ፣ ነቲ ገንዘብ ኣውፂኻ ሸጥካ ሲ ነቲ ገንዘብ ናብ ቢዝነስ ክትዋፈረሉ እንድሕር ደሊኻ፣ there is another way፣ ካልእ ወይ ኣለካ ማለት እዩ። ነታ ገዛ ዘሸይጥ የብልካ እንድሕር ሸጥካ ንገንዘብ ጥራይ እንድሕር ደሊኻ፣ ክልተ ways። One፣ refinance ክትገብራ ትኽእል ኢኻ። ሕጂ ዘይኮነ፣ market እቲ interest down ምስ ገለ within a year ን ገለና refinance፣ cash out refinance ትገብራ ትኽእል ኢኻ። 80% ናይቲ ዘለካ value of ናይቲ ገዛኻ፣ let's say 300 ገዚእካ 800 በፂሓ ንበላ፣ 500 መክሰብ ኣለካ ንበሎ። ካብቲ 300 ከዓ ዘይከፈልካዮ 100 ተሪፉካ ንበሎ። ካብቲ 500 ከሰብካ 400 ኣለካ ንበሎ። ስለዚ ናይቲ 400,000 ዘለካ መክሰብ 80% cash ጌርካ ከተውፅኦ ትኽእል። ነቲ refinance ዘድልየካ ግን ኣሎ። Income ናትካ፣ credit score ናትካ፣ job ናትካ፣ job history 2 ዓመት minimum ክህልዋካ ኣለዎ። Depend ማለት እዚ ኩሉ እንድሕር ኣሊካ ነቲ cash ንሱ ውፂኻ ነቲ ዘድልየካ ዕላማ cash ነታ ገዛ ሸይጠ ክገብሮ እየ ዝበልካ ዕላማ you can do it ማለት እዩ። ነታ ገዛኻ ናብ መሊስካ ናብ loan ኣእቲኻ ኣለኻ። ሓደ ንሱ። ካልኣይ ከዓ as line of credit፣ equity of home ዝበሃል ኣሎ። Equity of home ከዓ 90% ጌርካ ከተውፅኦ ትኽእል ነቲ cash። So you can do this too ማለት እዩ። Cash ትደሊ እንድሕር ኮንካ፣ ነታ ገዛ ክሸጣ እንድሕር ደሊኻ፣ simply ሸጥካያ ግን ክትነብር ኢኻ። ንዓ ሸይጠ ገዛ ክገዝእ እየ ንዝብል ሕቶ ግን ማለት good opportunity ዘላ፣ ንኣብነት let's say ኣነ ኣብ ደንቨር ኣብ ሲያትል እንድሕር ትነብር ነርካ፣ ንስኻ ናብ ኢንዲያናፖሊስ ርኤ ገይሸ ስለ ዝቐነኹ እንድሕር move ክትገብር ትደሊ ኮንካ፣ ስራሕካ ምስኡ ምችኦ ተልይዎ ክሸጣ ትኽእል ኢኻ። ኣብኡ ዝሸጥካዮ ገንዘብ፣ ወይ ኣብ ካሊፎርኒያ ትነብር እንድሕር ኮንካ፣ ኣብኡ ዝሸጥካዮ ገንዘብ ኣብ በዓል ኢንዲያናፖሊስ ክልተ ገዛ ሰለስተ ገዛ ክትገዝኣሉ ትኽእላ። That is smart too። እቲ ናይ መሸጣን ናይ ገለን ናይ ገለን ናይ broker ን ናይ ገለን ዘሎ እዚ ኩሉታት ኣብ ግምት ክትእትዎ ኣለካ። Almost cost about 50,000 40,000 cost ይገብረካ እዩ። እዚ ገንዘብ እዚ cost ይገብረካ እዩ። So እንተ ሒዝካ ነታ ነጠይ ማለት እዩ። ኪንኡ ግን እንታይ እዩ ዘሽጠካ? No፣ ዓዲ ክቕይር እየ፣ ካብቲ high ዘለኽዎ ናብ ንእሽተይ ዓዲ ክኸይድ እየ። Okay፣ ኣብቲ ንእሽተይ ዓዲ ምስ ከድካ ኸ እንታይ ኢኻ ስራሕ ክትፈጥር? Are you like professional ድኻ ስኻ? Specially ኣሕዋት፣ ኣብ medical ዝሰርሕ ሰብ፣ ነርስ ኩን ዶክተር ኩን ካልእ ኩን፣ why do you live in ኣብ ሲያትል ካሊፎርኒያ or ኣብ ኮሎራዶ? The same nursing program ሲ ኣብቲ ትሕት ዝኾነ ዓዲ ኣለካ፣ the same payment ማለት እዩ። ንዓኻ ዘድልየካ እኮ number one headache ዝገብረልካ ወፃእኻ ናይ just property ትነብረላ ገዛ እዩ ማለት እዩ። ነርስ ኮንካ 50 ቅርሺ እንድሕር ኣብ ደንቨር ኣለኻ ኮንካ፣ ነርስ ኮንካ ኣብ ኢንዲያናፖሊስ almost 45 ቅርሺ እንድሕር ትኽፈል ኮንካ፣ እቲ job wanted እዩ ኣብ ኩሉ ማለት እዩ። ኣብ ኮሎራዶ ዘንብር የብልካ። ምክንያቱ ናይ ኮሎራዶ ገዛ minimum ኣብዚ ገዛ እዚ 500 600 ኢኻ ክትገዝኦ ማለት እዩ። ኣብ በዓል ኢንዲያና ድዩ ኣብ በዓል ካልእ ካልእ በዓል ሳን ኣንቶኒዮ ድዩ ግን ናይ 300 ናይ 40 ናይ 300 ከመይ ዝበለ ገዛ፣ ፅቡቅ ቪላ፣ nice beautiful house ክትረክብ ትኽእል ኢኻ ማለት እዩ። So ኣብኡ ከዓ ስራሕ ትፈጥር ማለት እዩ። ሕጂ ወይ እውን professional online ድሕር ኮንካ፣ if you are like in yeah ኣብ ገዛ ትሰርሕ ድሕር ኮንካ ከዓ just try to live it in a small area. I know weather ኣሎ፣ ካልእ ኣሎ፣ ካልእ ኣሎ፣ ኩሉ ምስታት ዘማልእ ኣሎ። ግን I'm talking finance ወይ እየ ዛረብ ዘለኹ ኣነ፣ ናይ ዕብየት ናይ ለውጢ ንክትዓቢ ንክትልወጥ። Then ሽዑ the more money ኣብኡ ምስ ገበርካ፣ ኣብቲ ንእስ ዝበለ ዓዲ ምስ own ጌርካ፣ ብዙሕ invest ምስ ገበርካ፣ ብዙሕ stock ብዙሕ ካልእ ካልእ ምስ ገበርካ፣ ናብ ዘድልየካ ዓዲ ናብ ካሊፎርኒያ ሽዑ ዲኻ ክትምለስ ትኽእል፣ ዋላ ናብ ኮሎራዶ ዲኻ ናብ ሲያትል ማለት እዩ። Of course California is growing and Seattle is growing, Colorado is growing ንኣብነት ማለት እዩ። So that's how it is። ናይቲ ገዛ ዝበልኮ ምስግና እንድሕር ካልእ ሕቶ ምስ ተኣሳሰረ ተሊካ tell me፣ ኣብቲ ሕቶኻ ክመፀካ እየ። መምህር ሰላም፣ እንኳዕ ደሓን መጻኻ። Okay መምህር፣ okay thank you። ኣብዚ ግዜ እዚ ምግዛእ ከመይ ይመስለካ? Well፣ ኣብዚ ግዜ እዚ ከም ወይ ዝበልናዮ ገዛ ምግዛእ it's depend on ኢና ኣብ ዝሓለፈ ገሊፀ። If you are okay, yes, always። ናይ ኩሉ ሻዕ ዝደግም ኣላ። እንታይ እዮም ኢሎም ናይ ቻይናዋን እንታይ ኢሎም? ቅድሚ 20 ዓመት ተኺልካያ ተትነብር ነርካ እታ ገረብ ኢሎማ፣ ሎሚ ፍረ መምፃትልካ። ግን ቅድሚ 20 ዓመት ስለ ዘይዘራእካያ ፍረ ስለ ዘየምፀትልካ ሎሚ ግን ትኸላ እታ ገረብ እያ። የስ፣ ግበሮ ሎሚ፣ ኣክሽን ውሰድ። ናይ ትማሊ ቪድዮ ክትሪእዎ ትኽእሉ መጨረሻ ማለት እዩ። ኣክሽን ክትወስድ ኣለካ፣ ግን it's on your financial ናትካ እዩ። መጀመርያ ስቴብል ድኻ? ስራሕካ ስቴብል ድዩ? ማለት ስራሕካ ድሓን ድኻ? ሽግር የብልካን ድዩ ስራሕካ? ኪንኡ ማለት እንታይ እቲ ናበይ ናይ ፕላን ኢኻ ትኸይድ? ናበይ ናይ ጎል፣ ናይ ቼንጅ ላይፍ፣ ናይ ኢኮኖሚ፣ ናይ ለውጢ፣ ናይ ፋይናንስ ድኻ? Yes, you gotta be go in the three ways ከም ወይ ዝበልናይ ማለት እዩ። ቢዝነስ፣ ሪል ኤስቴት፣ ስታክ፣ ክሪፕቶ። ታፕ እየ ዝህብ ዘለኹ ኣነ። ቢዝነስ ግን ኩልኩም ዞም ሰልፍ ኩን ካልእ ኩን ኩሉ ዘማልእ እዩ ማለት እዩ። So yes፣ እዚ ኩሉ እንድሕር ፕላናትካ ኣልዩ፣ ዝኾነ ምግዛእ፣ ዝኾነ ኢንቨስት ምግባር is always good ኣሕዋት፣ always good። ወላ ሕጂ ንሪኦ ዘለና ስታክ ማርኬት ፔይን ክኸውን እዩ። የስ፣ ወላ እንድሕር ፔይን ኮይኑ ይውደቕ፣ እቲ ሸርካ እንዳኣለ ዝበዝሕ እንታይ ፀገም ኣለዎ እስኻ? So እቲ quantity is greater than price። Like ኣነ 10 ሸር ክገዝእ ብ200 ቅርሺ ዶ፣ ተስላ ንኣብነት 240 ኣላ ሕጂ፣ 10 ሸር ክገዝእ ዶ ዋላ ተስላ ናብ 300 ናብ 400 ምስ ከደት እንዳተሓንበበት እንድሕር ከይዳ እያ ሽዑ ብሓሙሽተ ክገዝእ? No, I like the 10፣ ምክንያቱ እቲ 10 grows more። So quantity, quantity, quantity። ኳንቲቲ ማለት ናምበር፣ ብዝሒ ናምበር ማለት እዩ። ሓንቲ ገዛ ዶ ክልተ ገዛ? Two። ኦኬ፣ ሕጂ ገዛ ክትገዝእ እሞ እቲ ወለድ፣ ያ፣ እቲ ወለድ ከም ወይ ዝበልና ኦልሞስት የስ፣ እቲ ወለድ ከምቲ ዓንተቦ ናይ CME ፈደርስ ፋንድ ፕሮባቢሊቲ ዘርኣኽዎ ክሳብ ዓመት ይኸውን። የስ፣ ወለድ ሃይ ኣለካ፣ ግን ኦፖርቹኒቲ ሕጂ ምርጫ ናይ ገዛውቲ ሕጂ ኣለካ። ደስ ዝብለካ ገዛ ኣብዛ ሰዓት እዚኣ ትረክብ ትኽእልካ። ድሕሪ 6 ወርሒ፣ ድሕሪ 7 ወርሒ ግን እታ ደስ ዝብለካ ገዛ ዘይክትረኽባ ትኽእል ኢኻ። ምክንያቱ ብዙሓት ኢንቨስተር ከማኻ፣ ንስኻ ንገዛ ንክትነብረላ ኢኻ ዘለኻ። ብዙሓት ኢንቨስተር ከዓ ንኢንቨስት ክገብሩ ተዳልዮም ኣለዉ። እንታይ እዮም ፅበዩ ዘለዉ? ኢንተረስት ሬት ፌደራልስ እንድሕር ካት ክገብሮ ጀሚሩ ማለት እዩ። So ንስኻ እንድሕር if you are okay ኮንካ፣ ሕጂ ገዚእካ ድሕሪ ዓመት ድሕሪ ገለ ሪፋይናንስ ትገብራ እታ ገዛኻ ማለት እዩ። መንበሪኻ እያ፣ ኢንቨስትመንት ኣይኮነን፣ ንትነብረላ ገዛ እያ ማለት እዩ። ብዙሕ ኣብዚ ናይ ገዛ ብዙሕ ሕቶ ከም ዘለኩም ፈልጥ እየ። I'm very okay ከዓ ኣብኡ ከዓ ብዙሕ ሌክቸር እውን ጌርና ኢና፣ ኣብ ዝሓለፈ ተሪኢኹሞ ብዓት ሌክቸራት ጌርናሉ ኢና። ከምኡ እውን ሞር ኤክስፐሪንስ ኣለኒ ማለት እዩ። ኦኬ፣ ካልእ I guess ኢንተረስት ሃይ ክኸውን ዘሎ፣ ያ፣ ኦፍ ኮርስ፣ የዋፅእ ዶ ንዝብል ሕቶ እቲ ዋን it's depend on you ማለት እዩ። ንስኻ ኩሉ ሻዕ ካልኩሌሽንካ ክትፈልጥ ኢኻ። ብክንደይ ገዚእካ፣ ብክንደይ ኢንተረስት ኣሎ፣ ብክንደይ ከዓ ክትመፅእ ኣሎ። ስለዚ ብ300 እንድሕር ገዚእካ ሲ ክንድዚ ኢንተረስት ኣለዎ። Let's say ተን ባንክ ዝብካ 7%፣ 8% ማለት እዩ። እሱ ኣብ ካልኩሌሽንና ብዙሕ ንሪኢና ኢና፣ ወን ቀፂልና እውን ክንሪኦ ኢና ማለት እዩ። So depend ክንደይ ትኸፍል ኣለኻ፣ ንስኻ ክንደይ ገዛ ትኸፍል ኣለኻ። So ኣነ ፀልኣ ዘለኹ እንታይ እየ? ኣነ ዘይፈትዋ ነገር ኣለኒ። ወይቲ በቃ ምፅናሕ ምፅናሕ፣ ክሓስር እዩ፣ ክሓስር እዩ፣ ክራሽ ክረአይ፣ ክራሽ ክረአይ፣ ክራሽ ክረአይ፣ ክራሽ ክረአይ። ኦልሞስት 10 ዓመት ኣነ ንባዕለይ ካብ ዝርእሲ 10 ዓመት ርኢ ኣለኹ። 2012 እንዲ 13 ሽዑ ብዙሓት ፍሬንድ ነርና ሲ ኣነ ሽዑ ገዛ ዝገዛእኮ ማለት እዩ። ኖ፣ ሕጂ ከቢሩ እንደሎ፣ ሽዑ ልወጥ እንደሎ፣ 13 መፂኡ፣ no, no way። ኣይረኣኹን ኣነ። ሓንቲ ሳብ ኢና ርኢና ናይ ማርኬት ክራሽ ናይ ገዛ 2008። ንሳ ከዓ እቲ ሊምቦ ሎን ወይ ከዓ ኣዝዩ ሕማቕ ዝነበረ ኣካይዳ እዩ ማለት። ስለምንታይ 2008 ክራሽ ተራእዩ ንዝብል ሕቶ ናብ let's back to a minute። 2008 ሽዑ ዝኾነ ሰብ ወላ ስራሑ ከምዚ ሕጂ ሪኳየርመንት ገይሮሞ ዘለዎ ኣይኮነን። ሽዑ ናትካ ክሬዲት ስኮር ወላ ሕማቕ እምበር፣ ወላ 300 እምበር፣ ወላ 400 እምበር፣ ሓደ ኢንካምካ ኳሊፊኬሽን፣ ኢንካምካ ክንደይ ኣታዊ ከዓ ይረአ ነይሩ። ክልተ እምበሺ ነቲ ክሎዚንግ ኮስት ካይተረፈ ባዕሎም ገንዘብ ፋንድ ይቡኻ ነይሮም። ስቕ ኢልካ ንስኻ ዋላ ረፊጂ ኮንካ መፂኻ ሲ ገዛ ትገዝኣሉ ነበረ እዩ ቅድሙ። So ብምሉእ ሰብ ስቕ ኢሉ ገዛ ገዝእ ነይሩ። መዓት ገዛውቲ ተገዚኡ፣ መዓት ገዛውቲ ተገዚኡ። ሽዑ ማርኬት ክራሽ፣ ማርኬት ናብ ዕልቕልቕ ከም ዝረኣናዮ ናይ ኮቪድ ወይ ከዓ ከም ዘለና ሕጂ ምስ ኮነ፣ እቲ ሰብ ፅኑዕ ዝኾነ ክሬዲት ስኮር ኣይነበሮን። ሂስትሪ ብስነ ስርዓት ኣይተፀንዐን። ፅኑዕ ዝኾነ ኣታዊ እውን ኣይነበሮን። ሽዑ ኩሉ ልዕሊ ሚልዮን ሚልዮን ገዛውቲ ሽዑ ባንክራፕት ኮይኖም። That's the only one ባንክራፕት ኣብ ገዛውቲ። ሕጂ ድሕሪኡ some they learn። crashmarket2008.com እንተኢልኩም ክትረኽብዎ ትኽእሉ ኢኹም። ብዛዕባ እዚ መፅናዕቲ ኣብ ክላስ ተማሂርና ኢና ማለት። ካብኡ ቀይሮሞ እንታይ ገይሮሞ? ሪኳየርመንት፣ ቢግ ሪኳየርመንት፣ ክረዲት ስኮርካ ሃይ ክኸውን ኣለዎ። ሂስትሪ ናትካ ብስነ ስርዓት ክፅናዕ ኣለዎ። ስራሕካ ብውሕድ 2 ዓመት ኣብ ሓደ ካምፓኒ ስራሕካ ክትኮን ኣለካ። So more strong ገይሮሞ ማለት እዩ። So that's why we are okay ማለት እዩ። So I guess ሕቶ እንተልይኩም ጀነራል ኣተ ዘለኹም እምበር ብዙሕ ኣርእስታት ኢኹም ተምፅኦ ዘለኹም። እዚ ናይ ባዕሉ ቪድዮታት ሒዙ ዝመፅእ ማለት እዩ። So ዝኾነ ሕቶ እንተልይኩም let me, I'm here። ናይ 1000 ስለ ዝኣተወት I'm happy መፅየ ዘለኹ። ሕቶ እንተዘይብልኩም ግን ክነብላ ኢና ማለት እዩ። ካልእ ግን እቲ ኢንዲኬተርስ፣ ማርኬት ኢንዲኬተርስ፣ ነቲ ማርኬት ዘድልዮ ነገራት ክንሪኦ ኣለና። ኣብ ስታክ ኢንቨስት ጌርካ ምፅናሕ ኣይሓይሽን ካብ ገዛ ምግዛእ? Let's say ትወን ፅቡቅ ሕቶ፣ ፅቡቅ ኣርጊመንት ይበሃል ኣብዚ። I like it። ኣነ ስታክ ፈትየ፣ ሪል ስቴት ከዓ ፈትየ፣ ቢዝነስ ከዓ ፈትየ። The most ንምንታይ ትፈቱ ንዝብል ሕቶ ግን I like real estate። ኣፎርድ ክገብሮ ዓቕሚ እንተልዩኒ ገዛ ምግዛእ ኣብዛ ሰዓት እዚኣ ክውስኽ፣ ኣነ እንድሕር ወርሓዊ ድዩ ዋላ ኣካርያ ድዩ ዋላ እውን እንድሕር ኣልዩኒ ኣነ ገዛ ይመርፅ። ንምንታይ እንተልክኒ ገዛ never ever ዳውን ኣይትኸይድና። ዋላ ዳውን እንተኸደ፣ ማርኬት ክራሽ እንተተራእየ እታ ገዛ ኣላ። ስታክ ማርኬት ክራሽ ተኾይኑ ግን ስታክ ማርኬት እታ ካምፓኒ እውን ሉዝ ክትገብር ትኽእል እያ፣ right? I know ሊኩዲቲ ክትገብሮ ትኽእል ኢኻ፣ ታብታብ ኢልካ ክትሸጦ ትኽእል ኢኻ፣ ግን you didn't build asset ማለት እዩ። ቢልድ ኣይገበርካን ኣሰት። So ዓቕሚ እንተሊካ ስታክ ዶ ሪል ስቴት ይሓይሽ ኢና ክንመፅእ ማለት ናብዚ ክትዕ ኢና ክንመፅእ። I will come to ናብዛ ቪድዮ በይና ክገብራ ይመርፃ ማለት እዩ። So እታ ሪል ስቴት እንታይ እያ መሲልኪ? እታ ሪል ስቴት እንድሕር ኣብዛ ሰዓት እዚኣ ትነብርላ እንድሕር ኮንኪ፣ ምክንያቱ you paying minimum ኣባ 2000 ትኸፍል ኣለኻ፣ ብሕልፊ ስድራ ተልዮምኻ ማለት እዩ። So ነቲ 2000 ትኸፍሎ ዘለኻ ንገዛ ኸራይ፣ ነቲ ሓደ ሰብሲ ነቲ ትኸፍሎ ዘለኻስ ሃብቲ ናቱ ተዕብየሉ ኣለኻ። Why do you build somebody's income? ስለምንታይ ኢኻ ናይቲ ሓደ ሰብ ኢንካም ቢልድ ትገብረሉ ዘለኻ? ናይ ባዕልኻ ኢንካም ቢልድ ክትገብር እንዳኸኣልካ ኣሰት ማለት እዩ። ምናልባት ትወን ካልኣይ ገዛኸ እንድሕር ኮይኑ I'm with you, no rush at all ማለት እዩ። ንትነብረሉ ገዛ ግን ትነብር ተኻሪኻ እንድሕር ትነብር ኣሊኻ፣ ነታ ትኽራይ ትኸፍላ ዘለኻ ዋላ 1000 ድያ 2000 ድያ ሲ ናይ ካልእ ሰብ ጅባ ኢኻ ትመልእ ዘለኻ። ናተይ ሜይን ፎካስ ከዓ እዚ ኣሕዋት። ኦፍ ኮርስ እዚ ትምህርትታት እዚ ኣቐዲሙ ኣይነበረን ክኸውን ይኽእል እዩ፣ ብዙሓት ዘይፈለጥናዮ ክህልወና ይኽእል እዩ። ናተይ ዕላማ ከዓ እዚ እዩ። As a young መንእሰይ don't pay፣ ንሓደ ፓኬት ኣይትምላእ። Just do your own። ስለምንታይ ጸዓዱ እዞም ኩሎም ትሪኦም ኣለኹም እዞም መንእሰያት ብዙሕ ገዛ ክገዝኡ ኣይክእሉን፣ ኣፎርድ ክገብሩ ኣይክእሉን? ምክንያቱ very addicted እዮም ብነገራትን ብካልእ ብካልእ፣ ናይ ሴቪንግ፣ ናይ ስፔንዲንግ፣ ናይ ገለ ኩሉ ሽግር ኣለዎም። ንሕና ግን ትሚ ኣነ ፕሮፌሽናል እንዲ ኣብ ዝኾነ ክሰርሕ ይኽእል እየ፣ ወላ ካብቲ ስራሕ ይትስከኩ ነታ ገዛ ሴቭ ክገብራ ይኽእል እየ ኣነ፣ as long as እንተብዚሐ ጥራሕ እየ ዓቕለይ ክፀበኒ ዝኽእል ማለት እዩ። So don't build somebody's income, like ኢንካም ንሓደ ነገር ናይ ሓደ ሰብ ኣይነዕብየሉ። That's the goal። ኣፎርድ ክትገብሮ እንድሕር ትኽእል ኮንካ today, tomorrow, yesterday is okay። ምክንያቱ ኣብኣ ተደቅስ እንታይ ክትገብራ ትኽእል ኢኻ መሰልኪ? ሲምፕል ሃውስ ሃክ ዝበሃል ኣሎ። ትወን you can house hack። ሃውስ ሃክ ማለት ኣነ ንኣብነት ካብ ተመክሮ እዩ 2013 ገዚኣ ገዛይ። ኣነ ምስ ሓወይ ኣብ ላዕሊ ንነብር ነርና ማለት እዩ። ኣብ ታሕቲ ተኻርያ ነይራ፣ ሞርገጃ 800 ቅርሺ እያ ነይራ። እቶም ተኻርዮም ነበሩ ኦልሞስት 600 እዮም ገለ ይኸፍሉ ኣለዉ። So do you think that ሃውስ ሃክ ትበሃል እታ ገዛ ቤዝመንት ኣለዎ፣ ዘለናይ ዓዲ ቤዝመንት ኣለዎ፣ ነቲ ቤዝመንት ከተካርዮ ትኽእል። ኣብ ሰዓት እዚ ቤዝመንት ኣነ ዘለኹ ሕጂ ገዛ ንኣብነት ቤዝመንት ተዝኸፍቶ ነይረ ብውሕድ 1500 መካረኹ፣ ሰለስተ ገዛ ክህልዎ እዩ ማለት እዩ። So ሃውስ ሃክ ክትገብር ትኽእል ኢኻ። ሲንግል እንድሕር ኮንካ ሰለስተ ኣርባዕተ ትነብር ኣለኻ። ሰለስተ ኣርባዕተ እንዳትነበርካ ካልእ ፍሬንድካ ኣምፂኻ ነታ ገዛ እንድሕር ገዚእካ ምሳኻ ኣዕሩኽትኻ መፂኦም ተኻርዮም ክኸፍሉዋ ክእሉ እዮም ሞርገጆም። ኣነ ሞርገጀ ብሰባት ይኽፈል ነይሩ ማለት እዩ። I was living by myself free with my brothers. So this is the system, right? So እንታይ ዘሎ as long as you can afford it, As long as ነቲ requirement ተሓሊፍካዮ፣ as long as ነቲ debt ratio ዝበሃል ኣሎ እንተሓሊፍካዮ፣ እቲ income ንዕኡ ዘዳልወካ ክንደይ እዩ ዘድልየካ፣ እቲ credit score ካ ክንደይ እዩ ዘድልየካ። እዚታት እንድሕር ፅቡቅ ኮርካ no way to real estate። Two ways appreciation ትገብር ኢና ኢልና። Appreciate value እንዳወሰኸ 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 ክኸይድ እዩ። ፅባሕ ንግሆ እንታይ ክትገብር ኢኻ እንተነፊዕካ ኸ ነቲ value ኻ ዘለካ high ገንዘብ እንድሕር ኮይኑ ካብኡ ገንዘብ ኣውፂኻ business ክትተክል ትኽእል፣ ካልእ ክትተክል ትኽእል። This is well ማለት እዩ። Thanks ፋጨ። So I don't mean stock is not good. Stock is good, but what do you do now? Are you ናብ trash እንድሕር ገንዘብካ ቅድሚ invest ምግባርካ፣ let me say this፣ ትማሊ ጠቂሰያ ነይረ። ቅድሚ invest ምግባርካ መጀመርያ ዘለካ እንድሕር ክትከፍሎ ዝኽእል ኮንካ፣ like እንታይ ክብል ደልየ መስልኩም፣ emergency ክህልወካ ኣሎ ከም ወይ ዝበልና፣ እንደገና ዘለካ high debt፣ high ዕዳ እንተሊካ፣ high interest ዘለዎ ነገራት ላዕብል credit card ገለ መለ፣ እዚ ናይ ሳይንስ ብፋይናንስ ስለ ንምሃሮ ጥራሕ ኢና ናብ ሓበሻ ክቕይራ። ኣነ እንታይ ክብል፣ ቅድሚ invest ምግባርካ ናብ ዝኾነ ሲ ንስኻ ወፃኢታትካ high ዘሎ መጀመርያ block ግበሮ። ንኣብነት ገዛ ክራይ 8% እንድሕር ወሲኹ ኣብዚ ዓመት ዝንብለሉ ኣለና፣ ወርሓዊ እንድሕር 7፣ ወርሓዊ እንድሕር 1 point ገለ 2 point ገለ እንዳወሰኸ ይተልዩ፣ still ገዛ ክራይ እንዳኸደ እዩ ዝኸይድ። Let me tell you one thing, where I am in Colorado፣ ምክንያቱ people afford ክገብርዎ ስለ ዘይከኣሉ shopping malls እቲ ዝሪኦ ዘለና ድካውንቲ ገለገለ ዘሎ ንሱ ቀርዲዶም ወሲዶም high rise ዝሰርሕዎ ኣለዉ። ንምንታይ እንተልካኒ long future እቲ dream of ናይ ገዛ ምግዛእ ዝኾነ ውልቀ ሰብ ክበፅሖ ኣይክእልን ዝብል ግምታት በፂሖም ኣለዉ already። Yes, they are right. 10 years፣ ቅድሚ 5 ዓመት፣ ቅድሚ 6 ዓመት ብናይ ሓደ ሰብ income ገዛ ክግዛእ ይኽእል ነይሩ። ኣብ ሰዓት እዚ ግን ብናይ ሓደ no way። 60,000 ሃሊካ እንስኻ ብ60,000 ዶላር ተሊካ ገዛ ክትገዛእ ኣይትኽእልን ኢላ ማለት ዝተፈላለየ ዓዲ ክኸውን ይኽእል ማለት። ስለዚ ናብ ገዛ ዘይግዝኣሉ ግዜ ኢና ንኸይድ ዘለና። ልክዕ ከም back home ማለት እዩ። ንስኻ ኣብ ኤርትራ ትነብር እንድሕር ኮንካ ሲ ገዛ ክትገዝእ ትኽእል ኢኻ። ኣብኡ እንዳስራሕካ መንግስቲ ስራሕ ኣብ ገለ ስራሕ ክትገዝእ ኣይትኽእልን፣ right? USA is, it does happening። ከምኡ ዓይነት ናብ ከምኡ ይኸይድ ኣሎ due to inflation ማለት እዩ። ዝረኽቦም ኣነ customer ልዕሊ 300 ሰባት ይርኢ ኣደይ ማለት እዩ። I have all professionals customer ዘለዎ ቦታ ኣለኒ። ኩሎም youngest engineers, doctors, lawyers, they are 20s, 25s. So they are ክንደይ ገዛ ክራይ ይኸፍሉ መስልኩም? 2500፣ 2600፣ 2700። So why don't just buy homes? Oh, I cannot qualify. 100,000 እንዲ ኮይኑ፣ 100,000 income፣ 100,000 income qualify ገብረኒ ካለ፣ okay, he can work out ክገብሮ ይኽእል እዩ። As a finance ሰብ ኣነ ብዙሕ ነገር ክትመሃሮ ዘላ፣ but they are not ready። ድልዋት እውን ኣይኮኑን። They have funds, they are spending ምሳኻ ኣብቲ ንዓኻ ሲ almost daily እንዳመፁስ መዓት ገንዘብ እዮም 40 50 spend ዝገብሩ ዘለዉ። They cannot afford ናይ 3000 mortgage ማለት እዩ። ነታ 2000 ምስ ካልኣዮም ኮይኖም ነብርዋ፣ ምስ ካልእ ኮይኖም ነብርዋ። So are we ሓበሻ? No, we are not. We don't want to be in there. We have to be strong. So ማለት ኣብዚ ብዙሕ ብዙሕ ክደፍኣሉ እየ። ኣብዚ ከምዚ ጓስጓስ ዶ ክንብሎ ብዙሕ እውን ክሰርሓሉ እየ ማለት እዩ። Okay፣ ኣብ ሓደ ስራሕ ልዕሊ 2 ዓመት ሰሪሕካ እንተጌርካ ከመይ ይኸውን? Yeah፣ ኣብ ሓደ ስራሕ 2 ዓመት እንድሕር ሰሪሕካ you are qualified ማለት እዩ። ሓደ ካልእ እውን ሓደ professional እንድሕር ኮንካ፣ if you are engineering እንድሕር ተወዲእካ እውን right away ካብ ኮሌጅ ወዲእካ ተመሪቅካ እንድሕር ወፂኻ ብኣ ስራሕ እንተጀሚርካ እውን ኣብ ወርሒ እውን you are qualified። ዋላ ን risk እውን ካልእ ኩን ማለት you are way qualified። Okay፣ ላዕላይ ግዜ፣ okay፣ ላላይ ግዜ refine። እስኪ ምስግና እንታይ ኢልካኒ? ካልኣይ ግዜ ዲኻ? Maybe ካልኣይ ግዜ refinance ካልኣይ ግዜ ይኮነ ወላ 10 ግዜ ክትገብር ትኽእል ኢኻ። Just I think so እንድሕር ምናልባት ተረዲኣ ህንድላ ትሕተኻ ማለት you can do as many as you want refinance፣ ግን make sure እቲ complete እቲ ወፃኢታት ኣለዎ፣ ናይ refinance ወፃኢታት ኣለዎ። ምክንያቱ ነታ ገዛ ከም ብሓድሽ process ኢኻ ትገብራ። ነቲ banker፣ ነቲ officer፣ ነቲ loan officer፣ ነቲ ናይ credit card pull ናይ ገለገለ ኩሉ ኣለዎ ናይ refinance። በይ ናይ refinance ቪድዮ ከምፃ ድሓን ኣብ ሕፅር ዝበለ ብዛዕባ ማለት። ሕጂ ኣብኡ ይበፃሕናን ባህላ። ሕጂ እቲ ነገራት እንታይ ከምዚ ጎስጓስ more ምድላዋት እየ ዝገብር ዘለኹ ኣነ እምበር yes, refinance, yeah, you can how many times you want ማለት እዩ። ዋላ ሎሚ ገዚእካ you can ሎሚ ካብ ሓደ ባንክ ገይርካ ፅባሕ እውን ናብቲ ሓደ ከይድካ refinance ትገብራ ትኽእል ኢኻ ገዛኻ ድዩ መኪናኻ፣ ሽግር የብልካን as long as እቲ ናትካ income, credit score and it's good ማለት እዩ። How do you explain the WB quote? Okay, I don't know what is W2, WB ማለት እዩ። ንሕዛ ዘደናግሩ ወፃኢታት ከ ኣብ ግምት ይኣቱ ድዩ? የቐንየለይ። ኦኬ፣ ንምንታይ እዩ ምስግና? ንምንታይ ወፃኢታት ኢልካ? ንሕድሳት። ንምንታይ ወፃኢታት? እስኪ I don't know፣ ኣይሓዝኳን ኣይተረዳእኳን። Okay, if your annual income is under 100, how they affect you? But okay, annual income come, let me say this, there is a calculation, guys. ማለት ኣይተዳለኾላ እንታ ካልኩሌሽን ከዳልዋ። Annual income ካ እንድሕር let's say 100,000 ኮይኑ ንኣብነት ማለት እዩ። Let me get my calculation, sorry. Okay, ዕቁቢት annual income ካ እንድሕር under 100,000 ኮይኑ ክንደይ ኳሊፋይ ትገብር ንገዛ? So እታ 100,000 ኣሕዋት ንምቐልዋ ን12 ንምቀላ፣ like divide to two፣ ንክልተ ንምቀላ ንኣብነት። So 50,000 ንኣብነት ማለት እዩ። ናይዚ 50,000 like 37% times 37% ንኺድ፣ 18,500። 18,500 ን12 ንቀሎ። እንድሕር ከባቢ 100,000 ኮይኑ ናትካ annual income ካሲ ንሓንቲ ሞርጌጅ ክሳብ almost 1,700 ሞርጌጅ ጥራሕካ ኳሊፋይ ትኸውን according to the debt ratio ማለት እዩ። ክደግማ ኣብዚኣ ብትግርኛ ማለት እዩ፣ ሲምፕል ትግርኛ። ኩሉ ሻዕ ናይ ኣታዊኻ፣ ናይቲ ኩሉ ኣታዊኻ፣ ናይ ዓመት ኣታዊኻ 50 ካብ ሚእቲ፣ ክሳብ 50 ካብ ሚእቲ ዘሎ እዮም ናይ ዝኾነ ሎን ዝቡኻ። ናይ ዝኾነ ሎን ክብል ከለኹ ናይ ገዛ ሎን፣ ናይ መኪና ሎን፣ ናይ ፐርሰናል ሎን፣ ናይ ክሬዲት ዝኾነ ሎን እንተሊካ። ስለዚ ኣብተን 50,000፣ ሕጂ ናይ ዕቁቢት ኣብተን 50,000 ጥራሕ ኢኺ ንስኺ ገዛኺ ድዩ ዝኾነ ካልእ ሎን ዘለኪ ድዩ ናይ ክሬዲት ድዩ whatever ዝኾነ ናይ መኪና ዘለኪ ሎን፣ ሕጂ ካብተን 50,000 ከዓ ንገዛ mostly qualify ዝገብርዎ ማለት especially FHA and conventional loan ዝበሃሉ ክልተ ማለት እዩ። Back and front እዮም ዝብልዎ፣ ብቅድሚትን ብድሕሪትን። So ክሳብ ዳርጋ 40% ንገዛ ጥራሕ ክቡካ ክእሉ እዮም። ገዛ ክትገዚኣ ሲ almost 1,700 1,800 ሞርገጃ ማለት እዩ። እቲ 50%፣ 50 ካብ ሚእቲ ንምግብኻ ድዩ ንኢንሹራንስካ ድዩ ንካልእ ካልእ ካልእ ካብ ወፃኢ እዮም ዝገብርዎ። So that's how calculated in mortgage ማለት እዩ። So እንታይ ኢና ዘላ፣ እንድሕር ንስኻ 1,800 1,900 ሞርገጃ እንድሕር ገዛ ክትገዝእ ደሊኻ almost ናይ 300,000 ኣከባቢ ገዛ ኢኻ ትገዝእ ዘለኻ ማለት እዩ። Even it's less ማለት እዩ። So I have this calculation, well ማለት ካልኩሌሽን ዲዛይን ዝኾነ እዩ። ሕጂ ከሪኦኩም ይኽእል እየ፣ ፀገም ዝበሃል ኣይኮነ ማለት እዩ። So ንኣብነት 500,000 ትገዝኣ ዝነበረት ገዛ ድሕሪ 3 ዓመት appraised ክንደይ ክትከውን ይኽእል? Well, ፓክሎ it's depend area፣ ናይቲ ከባቢ ነገር እዩ። እንድሕር 500,000 እንድሕር ገዚእካያ ድሕሪ 3 ዓመት ክንደይ ክትከውን ትኽእል ንዝብል ሕቶ፣ like እቲ ገዚእካዮ ዘለካ ኤርያ ግሮው ይገብር ድዩ? Like ዝዓቢ ዘሎ ኤርያ ድዩ? ክንደይ ኣፕሪሺየት ኣለዎ ናይቲ ኤርያ? መፅናዕቲ ኣለካ ዶ ቅድሚ ግዛእካ? So on average ኣነ ሕጂ according to calculation, according to classes, on average ብዘይካ ናይ ዝሓለፈ ናይቲ ኮቪድ ገለገለ ዝነበረ ክሳብ 18% ይውስኽ ነይሩ። On average 500,000 እንድሕር ገዚእካያ ሕጂ በዚ ዝነበረ almost 18% እንድሕር ኣቢልናላ 90,000 ወሲኻ ኣላ። ስለዚ ከባቢ 600,000 ኣብ 3 ዓመት on average ኮይና ኣላ ማለት እዩ። So ኣብ ዓመት like ኣብ ዓመት 5%፣ 5% on average ይህበካ ዘሎ። ኣብ ዓመት እንድሕር 18% ወሲኻ ወይ 10 ተወሲኻ ኻ almost ናብ 700 800 ትበፅያ። ስለዚ ኣነ according general እየ ዝዛረብ ዘለኹ ሕጂ ኣብዘን 3 ዓመት like about 5.2% average appreciate ይገብር እዩ real estate። ስለዚ 5.2 እንድሕር times 3 ጌርናዮ almost 18% ንበሎ፣ 5.3 5.4፣ then 18 ካብ ሚእቲ ብ500 ተርቢሕናዮ፣ then it's gonna be about 90,000 100,000 ማለት እዩ። ስጎ ኣብ 3 ዓመት ናብ 600,000 ኣከባቢ በፂሓ ኣላ ማለት እዩ። Okay. If you want to think owning a stock for 10 years, don't even think about owning for 10 minutes. I love it. Thank you. Yes, long term. His message, MASSAD. Yeah, that's a good one. Like ንስኻ ንሓደ ስታክ ናይ 10 ዓመት ፕላን ድሕር ኣሊካ don't even think about 10 minutes. I love it. Yes, thank you. ሕጂ እንታይ ኢና ዘላ ሎንግ ተርም እንድሕር ኮይኑ ሎንግ ተርም እዩ እቲ ዝያዳ ናብ ስታክ ትዋፈሩ ናብ ገለ ትዋፈሩ ትሬዲንግ ዝበሃል ኣሎ። I don't know how to trade. Even the finance ተማሃርኩ ዋላ ኣካውንቲንግ ዝወዳእኩ ፋይናንስ ዝወዳእኩ I don't know how to trade. Daily trade ማለት if you are trading, yes, trading ትገብር እንድሕር ኮንካ ማለት እዩ። But I don't know personally, I don't know how to trade. 10 ዓመት፣ 20 ዓመት፣ 30 ዓመት ዝጠመተ ክኸውን ኣሎ ዕላማ ናትካ። 10 ዓመት፣ 20 ዓመት እንድሕር ጠሚትኩም ናብ 1 ሚልዮን ክንደይ ይጎልካ? 1 ሚልዮን ዲጎልካ፣ 2 ሚልዮን ዲጎልካ፣ 3 ሚልዮን ዲጎልካ? So you have the calculation. An average 10% return ከዓ ኣለዎ እየር ማለት እዩ። So yeah, thank you. So ካልእ ሕቶ እንተዘይብልኩም ኣብ ሓደ ስራሕ I think so. Thank you. Thank you so much. ሕቶ ተልዩ ክፅበ ከምኡ እንተኮይኑ ግን እዚ ኩሉ ሕቶ ተሓትዎ ዘለኹም በብሓደ ምስ ናይ ባዕሉ ብዙሕ ነገር ተወሳኺ ስለ ዝመፀ እውን ካም ማለት እዩ one by one። ሎማዓንቲ ከምዚ ናይ ሓጎስ 1,000 ኣብፂሕኩም ኣለኹም እታ ስቱድዮና እየ። ስለዚ ክልተ ሰለስተ ደቂቕ ክፅበ እየ ሕቶ ተልዩ። Of course ሕቶታት ብዙሕ ክህልወኩም ይኽእል እዩ። So ኣሕዋት እንታይ ግበሩ? ሕቶ ተልዩኩም just ኣብቲ ፌስቡክ ናተይ እውን you know that my Facebook ደስበለ ተስፎም ኣብኡ እንድሕር ስእልኩም ፅሒፍኩሞ I might have some search ዘድልዮ ነገር እውን ክህሉ ይኽእል እዩ። ሰርች እንዳገበርኩን ከምፀ እየ። ካልእ ሕቶኹም እንተዘይመሊሰልኩም፣ እንተመሊሰልኩም ፅቡቅ፣ እንተዘይመሊሰልኩም ሕቶኹም ግን I'm sorry። ምናልባት ናይ መን እያ ዘይተረዳእኳ ናይ ምስግና ተኽለ፣ ምስጋነ ተኽለ ማለት እዩ። ገለላ ንህደሰት ዝበልካያ እንታይ እያ እንድዕያ ደድነው ድዩ ንምንታይ እዩ ግምት ዘይኣቱ ዝበልካያ። So yeah, as usual ምሳኹም ፅናሕኩ ከምቲ ልሙድ ደስበለ ተስፎም። It's yeah, gotta go. Thank you so much. Thank you, thank you. ብሩክ መዓልቲ። Bye bye. One, two, three, four, five, enter.